ወቦን ይስማዕ ኣሎ? ሕራይ፣ እሞ ክንጅምር ዶ? በስመ አብ ወወልድ ወመንፈስ ቅዱስ አሐዱ አምላክ። በቅድስት ሥላሴ እንዘ አአምን ወእትመሐፀን እክህደከ ሰይጣን በቅድመ ዛቲ እምየ ቅድስት ቤተ ክርስቲያን እንተ ይእቲ ስምዕየ ማርያም ጽዮን ለዓለም ወለዓለመ ዓለም አሜን። ነአኵተከ እግዚኦ ንሴብሐከ፣ ንባርከከ እግዚኦ ንትአመነከ፣ ንስእለከ እግዚኦ ናስተበቍዐከ፣ ንገኒ ለከ እግዚኦ ንትቀነይ ለስምከ ቅዱስ፣ ንሰግድ ለከ ኦ ዘለከ ይሰግድ ኵሉ ብርክ ወለከ ይትቀነይ ኵሉ ልሳን። አንተ ውእቱ አምላከ አማልክት ወእግዚአ አጋእዝት ወንጉሠ ነገሥት፣ አምላክ አንተ ለኵሉ ዘሥጋ ወለኵላ ዘነፍስ። ንጼውዐከ ንሕነ በከመ መሀረነ ቅዱስ ወልድከ እንዘ ይብል አንትሙሰ ሶበ ትጼልዩ ከመዝ በሉ። ናይ ድቃስ ጸሎት። እዛ ሰዓት እዚኣ ምንባር ስጋ ጎይታና የሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡ እውን ድቃስ ኣምሳል ሞት ስለ ዝኾነ ከም መወዳእታ ግዜ ዕድመ ሰብ ትቑጸር። ኣብ ሰማያት ትነብር ኣቦና፣ ኦ ጎይታ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ሕደገልና፣ ካብ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ናይ ምስጋና ጸሎት። ንገባሬ ሰናያትን መሓርን ኣምላኽ ኣቦኡ ንጎይታናን ኣምላኽናን መድሓኒናን የሱስ ክርስቶስ ሰቲሩናን ረዲኡናን ዓቂቡናን ተቐቢሉናን ራሕሪሑልናን ደጊፉናን ክሳብዛ ሰዓት እዚኣ እውን ኣብጺሑናን እዩ እሞ ነመስግኖ ኣለና። ሕጂ እውን ንዕኡ በዛ ቅድስቲ ዕለት እዚኣን ብኹሉ ዘመን ህይወትናን ብፍጹም ሰላም ክዕቅበና ንኹሉ ዝመልኽ እግዚኣብሔር ኣምላኽና ንለምኖ። ኦ ጎይታና እግዚኣብሔር ኩሉ እትኽእል ኣቦኡ ንጎይታናን ኣምላኽናን መድሓኒናን የሱስ ክርስቶስ ልዕሊ ኩሉ ኩነታትን ምእንቲ ኩሉ ኩነታትን ኣብ ውሽጢ ኩሉ ኩነታትን ነመስግነካ ኣሎና። ስለ ዝሰተርካናን ዝረዳእኻናን ዘዕቆብካናን ናባኻ እውን ስለ ዝተቐበልካልናን ዝራሕራሕካልናን ዝደገፍካናን ክሳብዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣሎና። ኦ መፍቀሪ ሰብ፣ ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንዓኻ ብምፍራህ ብፍጹም ሰላም ክንፍጽሞ ካብ ሰናያትካ ንኽትህበና ንሓትትን ንልምንን ኣሎና። ኩሉ ቅንኣትን ኩሉ ፈተናን ኩሉ ግብሪ ሰይጣንን ምኽሪ ክፉኣት ሰባትን ሕቡእን ግሁድን ዝኾነ ምልዓል ጸላእን ኦ ጎይታ ካባይ ኣርሕቕ፣ ካብ ኩሉ ህዝብኻ እውን ኣርሕቕ፣ ካብዚ ቅዱስ ቦታ እዚ እውን ኣርሕቕ። ኩሉ ሰናያትን ዘድሊ ነገርን ዓድለና። ምኽንያቱ ንስኻ ኢኻ ተመንን ዕንቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና። ካብ ኩሉ ክፉእ ኣድሕነናን ባልሃናን እምበር ናብ ፈተና ኣይተእትወና። በቲ ሓደ ወድኻ ጎይታናን ኣምላኽናን መድሓኒናን የሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ጸጋን ምሕረትን ምሳኻ ማዕረ ምስ ዝኾነ ወሃቢ ህይወት መንፈስ ቅዱስን ክብርን ግርማን ውዳሴን ኣምልኾ ብሕብረት ምስኡ ናትካ እዩ፣ ሎምን ኩሉ ሳዕን ንዘለኣለመ ዓለም ኣሜን። መዝሙር 51። ወኣምላኽ ከምቲ ዓብዪ ምሕረትካ መሓረኒ፣ ከም ብዝሒ ርሕራሔኻ ኣበሳይ ደምስስ። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣንጽሃኒ። ኣነ ኣበሳይ ስለ ዝፈልጦ፣ ሓጢኣተይ ኩሉ ግዜ ኣብ ቅድመይ እዩ። ንዓኻ ንበይንኻ ጥራይ በደልኩ፣ ኣብ ቅድሜኻ እውን እከይ ገበርኩ። ብቓላትካ ቅኑዕ ክትከውን፣ እንተፈረድካ እውን ክትመልኽ። እንሆ ብእከይ ተጸነስኩ፣ እኖይ ከኣ ብሓጢኣት ወለደትኒ። ንስኻ ኸኣ ንዝጋረድካዮን ንስውር ጥበብካን ስለ ዝገለጽካለይ ንሓቂ ፈቶኻ። ብስምዒ እዛ ትነጽገኒ እሞ ነጽህ፣ ትሓጽበኒ እሞ ካብ በረድ እጽዕዱ። ባህታን ሓጎስን ተስምዓኒ እሞ እተን ድርቁማት ኣዕጽምተይ ይሕጎሳ። ንገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ኦ ኣምላኽ፣ ጽሩይ ልቢ ፍጠረለይ፣ ቅኑዕ መንፈስ ከኣ ኣብ ውሽጠይ ሓድስ። ካብ ቅድሚ ገጽካ ኣይትደርብየኒ፣ ቅዱስ መንፈስካ ሃበኒ። ብዝመርሓኒ መንፈስ እውን ደግፈኒ። ሽዑ መገድኻ ንበደለኛታት ክምህሮም እየ፣ እቶም ተጠራጠርቲ ኸኣ ናባኻ ክምለሱ እዮም። ኦ ኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ፣ ልሳነይ እውን ብጽድቅኻ ክትሕጐስ እያ። ኦ ጐይታየ፣ ኣፈይ ምስጋናኻ ክነግርስ፣ ከናፍረይ ክፈት። መስዋእቲ ባህ ኣየብለካን እዩ፣ ንመስዋእቲ ምሕራድ እውን ኣይትብህጎን ኢኻ። እትብህጎ እንተትኸውን ግና መቕረብኩልካ ነይረ። መስዋእቲ እግዚኣብሔር ትሑት መንፈስ እዩ። ኣምላኽ ንትሑትን ለዋህን ልቢ ኣይንዕቖን እዩ። ኦ ጐይታ፣ ንጽዮን ብሓጐስካ ሰናይ ግበረላ፣ መካበብያታት ኢየሩሳሌም ይነደቓ። ሽዑ ብመስዋእቲ ጽድቂ፣ ብዝሓርር መስዋእትን ቁርባንን ባህ ክብለካ እዩ። ኣብ መሰውኢኻ እውን ኣርሑ ከቕርቡልካ እዮም። ሃሌሉያ። ጸሎት ድቃስ ንክርስቶስ ንጉሰይን ኣምላኸይን ኣቕርበሉ፣ ሓጢኣተይ ክሓድገሉ ከኣ እልምኖ። መዝሙር 130፣ ዶክተር ጽጋብ። መዝሙር 131፣ ሓብትና ኣስሊ። መዝሙር 132፣ ወእግዚኣብሔር ንዳዊት ኩሉ መከርኡ ዘክረሉ። ንንሱ ንእግዚኣብሔር ከም ዝመሓለ፣ ቦታ እግዚኣብሔር መሕደሪ ናይቲ ንያዕቆብ ስልጡን ክሳዕ ዝረክብሲ፣ ብሓቂ ናብ ድንኳን ቤተይ ኣይኣቱን፣ ናብ መንጸፍ ዓራተይ ኣይድይብን። ነዒንተይ ድቃስ፣ ንኸበሮ ዓይነይ እውን ሰላምታ ኣይህብን ኢሉ፣ ነቲ ናይ ያዕቆብ ስልጡን ከም ዝተመባጽዐ ዘክረሉ። እንሆ ብዛዕባኣ ኣብ ኤፍራታ ሰማዕና፣ ኣብ መሮር የዓር ከኣ ረኸብናያ። ናብ ማሕደሩ ንእቶ፣ ኣብ መርገጽ እግሩ ኸኣ ንስገድ። ወእግዚኣብሔር፣ ንስኻን ታቦት ሓይልኻን ተንስእ፣ ናብ ቦታ ዕረፍትኻ ንዓ። ካህናትካ ጽድቂ ይልበሱ፣ ቅዱሳንካ ድማ ዕልል ይበሉ። ምእንቲ ዳዊት ባርያኻ ኢልካ ገጽ ቅቡእኻ ኣይትምለስ። እግዚኣብሔር ንዳዊት፣ ካብ ፍረ ኸርስኻ ኣብ ዙፋንካ ከቐምጥ እየ፣ ውሉድካ ኪዳነይን ነቲ ዝምህሮም ምስክረይን ተሓለዉ፣ ውሉዶም ድማ ኣብ ዙፋንካ ንሓዋሩ ቅመጡ እዮም ኢሉ ብሓቂ መሓለሉ፣ ካብኡ ኣይክርሕቕን እዩ። እግዚኣብሔር ንጽዮን ሓርይዋ እዩ እሞ፣ መሕደሪኡ ክትከውን በሃጋ። እዚኣ ንሓዋሩ መዕረፊተይ እያ፣ ብሂገያ እየ እሞ፣ ኣብዚኣ ክነብር እየ። ንሲሳያ ጸቢቐ ክባርኾ፣ ንድኻታታ እንጌራ ከጽግቦም እየ፣ ንኻህናታ ምድሓን ከልብሶም እየ፣ ቅዱሳና ኸኣ ብሓጎስ ዕልል ክብሉ እዮም። ኣብኣ ቀርኒ ዳዊት ከብቁል እየ፣ ዝቕበል መብራህቲ ኣዳሉኻ፣ ንጸላእቱ ነውሪ ከልብሶም እየ፣ ኣብ ልዕሊኡ ግና ዘውዲ ከንጸባርቕ እዩ። ሃሌሉያ። ስለ ቃላቱ እግዚኣብሔር ዝተመስገነ ይኹን። ኣዴና ኤልሳቤጥ 133፣ ሓብትና ኣስሊ 134፣ እየሩ 137፣ ጴጥሮስ ፋሚሊ 138፣ ሳሙኤል ወልደኣብ 141፣ ህይወት ሓድጉ 142፣ ኣስሊ 146፣ ዶክተር ጽጋብ 147፣ ህይወት ሓብትና 148 ዓው ኢልኪ ኣንብብያ። እሺ፣ 148። ሃሌሉያ፣ እግዚኣብሔር ካብ ሰማያት ነመስግኖ፣ ኣብ ኣርያም የመስግኖ፣ ኩሎም መላእኽቱ ነመስግኖ፣ ብዘለኹም ሰራዊቱ ነመስግኖ፣ እንተ ፀሓይን ወርሕን ነመስግኖ፣ ኣቱም ብሩኻት ከዋኽብቲ ነመስግንኦ፣ ኣቱም ናይ ሰማይ ሰማያት፣ ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢርዎም እዩ እሞ፣ ንሱ እግዚኣብሔር የመስግንዎ። ንዘለኣለም ዓለም ኣቆምዎ። ዘይሓልፍ ሕጊ ኸዓ ሃቦም። እግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን ዓመቕትን ኩልኹም፣ ኣቱም ሓውን በረድን ኣስሓይታን ግመን፣ ቃል እተሰልጥ ህቦለበላ፣ ኣቱም ኣኽራራን ኮራቢትን ኩልኹም፣ ፈረይትን ኣእዋምን ጽሕድታትን ኩልኹም፣ ኣራዊትን ኩልኻትኩም፣ እንስሳን ለመም እትብሉን ነፈርቲን ኣዕዋፍን ነገስታትን ምድርን ኩልኻትኩም፣ ኣህዛብን መሳፍንትን ኩልኻትኩም፣ ፈረድትን ምድርን ኣጓብዝን ጎረዘትን ዓበይትን ምስ ንኣሽቱን። ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማያት ምድርን እዩ እሞ፣ ንስም እግዚኣብሔር የመስግንዎ። ንህዝቢ እውን ቀርኒ ኣልዓለ። ስለዚ ኩልኹም ቅዱሳን ደቂ እስራኤል፣ እቲ ዝቀርቦ ህዝቢ የመስግኖ ኣሎ። ሃሌሉያ፣ ሃሌሉያ። ኣሜን። ሃሌሉያ። ስለ ቃላቱ እግዚኣብሔር ዝተመስገነ ይኹን። ኣሜን። ከይትሻቐሉ ኣቦታትና ኣብ ጉባኤ ኣለዉ። ኣብ ዝወድእዎ ክጽንበሩና ተስፋ ክንጽበዮም ኢና። ወንጌል ሉቃስ ምዕራፍ 2 ቁጽሪ 25 ክሳብ 32። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርህ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ሕፃን ከም ስርዓት ሕጊ ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቆፎ፣ ንኣምላኽ እውን ከምዚ እናበለ ባረኾ። ኦ ጐይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን፣ ኣብ ቅድሚ ኩሉ ህዝብኻ ዘደለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ። ኣሜን። ኦ ክርስቶስ ኣምላኽና፣ ምስ ሄር ኣቦኻን መንፈስ ቅዱስን ሎምን ኩሉ ሰዓት ንሰግደልካ ኣሎና። ኣሜን። ኣዴና ኤልሳቤጥ፣ ክፍልታት ጸሎት። ክፍልታት ጸሎት። ስማዕ ዶ ኣለኹ? እወ፣ ስማዕ ኣሎ፣ ጽቡቕ ስማዕ ኣሎ። ግን ደንጉየ ከፊተ ሰዓት 6 ከፊተ ሰዓት 6:10 ኢኹም መጺእኩምኒ። እወ፣ ሓቅኽን፣ ሓቅኽን፣ እወ። እወ፣ እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ ርዕድን እንቅጥቀጥን ኣለኹ። ግንከ ነፍስየ ጌና ኣብ መሬት ትነብሪ ካብ ሃሎኺ ተነስሒ። ምኽንያቱ መሬት ኣብ መቓብር ኣይብድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን። እሞ ኣብ ድቃስ ትህኪት ተንሲእኪ ናብ መድሕንኪ ብንስሓ፣ "ኦ ኣምላኸይ፣ ምሓረንን ኣድሕነንን" እናበልኪ ተማሕጸኒ። ስብሓት ንኣብን ንወልድን መንፈስ ቅዱስን ይኹን። እንቋዕ ደሓን መጻእኹም ድማ። እንቋዕ ሰላም ጸናሕኹም ኣዴና፣ እንቋዕ ሰላም ጸናሕኹም። ቃለ ህይወት የስምዓልና። ኣሜን። መድኃኔ ዓለም ኢልኩም ኣቲኹም ዘለኹም፣ መዋእል ሰብ ዘይውዳእ። ሙሉ ሓብትና ዶ ትኾኒ? ኣነ እንደ ምስ ቆልዑ ስለ ዘለኹ ኣይጥዕምኒ። ሕራይ፣ ሕራይ። ሙሉ እውን ኣላ፣ ጽቡቕ ኣለኹ። ሕራይ፣ ሙሉ ሓብትና ቀጽሊ፣ መዋእል ሰብ ዘይውዳእ። ሚት ኢኺ ዘለኺ፣ ትሰምዕና እንተሊኺ። ሰምዕ ኣለኹ። ሕራይ፣ ሕራይ። ኣብ ስራሕ ኮይነ እየ እምበር። ሕራይ። መዋእል ሰብ ዘይውዳእ፣ እዛ ዓለም እዚአ ከዓ ንዘለኣለም ዝነብር እንተዝኸውንሲ፣ ነብሰይ ንጹር ዝኾነ ምኽንያት ምሃለወኪ ነይሩ። ግናኸ እቲ ጽዩፍ ዝኾነ ተግባርክን እቲ ሕማቕ እከይክን ኣብ ቅድሚ፣ ሶሪ፣ ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለልተኛን ከዳዕን ስጋኺ ከሎኺ እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኸይ፣ እቲ ኣዝዩ ዘፍርሕ ፍርድኻ ብስንብድ፣ ነቲ ዘለኣለማዊ ፍርድኻ እንብርከኽ፣ በቲ መለኮታዊ መንጸባረቓዊ ብርሃንካ እንቀጥቅጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናውቃዕኹ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ይዘኒ ወዘልፈኒ ወለዓለም ዓለም ኣሜን። ኣሜን። ቃለ ህይወት፣ ቃለ ህይወት የስምዓልና። ኣሜን። ደሓን መጻኹምልና ኸዓ። እንኳዕ ሰላም ጸናሕኹም። እየሩ ሓብትና፣ ኦ ንጽህቲ ድንግል። ሚት ኢኺ ዘለኺ፣ እየሩ ትሰምዕኒ እንተሊኺ፣ ሚት ኢኺ ዘለኺ። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባተይ ካባይ ኣርሕቕዮ። ነታ ሕምምቲ ነፍሰይ ብምኽንያት ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምንን ኣላይት ኣደን ኢኺ። ኣደ ምንጪ ህይወት፣ ንጉሰይን ኣምላኸይን፣ ጎይታ ኢየሱስ ክርስቶስ ተስፋይ ኢኺ። ቃለ ህይወት የስምዓልና። ሓውና ሳሙኤል ወልደኣብ፣ ኦ ጎይታ በዛ ለይቲ እዚኣ ንዓሞ። ኦ ጎይታ፣ በዛ ለይቲ ንዓ እሞኒ ብዘይ ሓጢኣት ክንሓድር ከኣ ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ብእዋኑ ምግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩሉ ቅሱናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዛ ዓሌት እዚ ንዘለኣለም ተድሕነናን ትዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይን ተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታ፣ ንዓኻ በዲለ እየ እሞ መሓረንን ነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታ፣ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከኣ መሃረኒ። ንስኻ ኣምላኸይን ፈልፋሊ ህይወተይ ኢኻ። ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቅኑዕ ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም ትነብርን ዘሎኻን ኣቦን ወልድን መንፈስ ቅዱስን፣ ንዓኻ ምስጋና፣ ውዳሴ፣ ግርማ ይግባእ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ ነዘንቱ። ኣሜን። ቃለ ህይወት የስምዓልና። ጴጥሮስ ፋሚሊ፣ ውዳሴ ስሉስ ቅዱስ። ኦኬ፣ ከመይ ውዒልኩም? እግዚኣብሔር ይመስገን። ኦኬ፣ ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ሳልሳይ መዓልቲ ካብ ምዉታን ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋን ምዉታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣብ ንወልድ መንፈስ ቅዱስ፣ ሎምን ኩሉ ሰዓን ንዘለኣለም ዓለም ኣሜን። ኣሜን። ቃለ ህይወት የስምዓልና። ኣሜን። ኦ ስሉስ ቅዱስ መሓረና። ኦ ስሉስ ቅዱስ መሓረና። ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና። ኦ ጎይታ በደልና ኣይትጸብጽበልና። ኦ ጎይታ ኣበሳና ይቕረ በለልና። ኦ ጎይታ ንሕሙማት ህዝብኻ ብጽሓዮ እሞ ምእንቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነብሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ መሓረና። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና። ልማኖና ኸኣ ተቐበለልና። ክብርን ምስጋናን ብፍጹም መዓርግ ቅድስናን ንዓኻ ይግባእ። ኣሜን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ኣሜን። ኦ ጐይታ ብቑዓት ግበረና፣ ብምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ሕደገልና፣ ካብ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ስለ ቃላቱ እግዚኣብሔር ዝተመስገነ ይኹን። ምስጋና ንቅድስቲ ድንግል ማርያም። ህይወት ሓብትና። እሺ፣ ምስጋና ንቅድስቲ ድንግል ማርያም። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲት ኣምላኽ፣ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጐይታ ለምንልና። ኦ ቅድስቲ ድንግል ማርያም ወላዲት ኣምላኽ፣ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣትና ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣት ምእንቲ ክሓድገልና ተዘክርና። ኣሜን። ቃለ ህይወት የስምዓልና። ኣሜን ኣቦና። ኣዴና ኤልሳቤጥ መእተዊ ጸሎተ ሃይማኖት። እሺ። መእተዊ ጸሎት ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲት ኣምላኽ መድሕን ዓለም ስለ ዝወለድክልና፣ መጺኡ ኸኣ ንነፍስና ስለ ዘድሓነናን ነመስግነኪ። ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃን ዕልልታኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ኣሜን። ቃለ ህይወት የስምዓልና። ኣሜን። ሓፍትና ሙሉ፣ ጸሎተ ሃይማኖት። ሕራይ። ክቐርብ ሓንሳብ። ኣይስማዕን ኣሎ ኣቦና። ወይ ይስማዕና ኣሎ። ሕራይ፣ ሕጂ ኸ ይስማዕ ዶ ኣለኹ? ይስማዕ ኣሎ፣ ሕጂ ይስማዕ ኣሎ። ጸሎተ ሃይማኖት፣ ናይ ሃይማኖት ጸሎት። ኩሉ ብዝሓዘ ሰማይን ምድርን ዝረአን ዘይረአን ዝፈጠረ ብሓደ ኣምላኽ ብእግዚኣብሔር ኣብ ንኣምን፣ ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋህድ እውን ንኣምን። ኣብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ መለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይከኡ ግን ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ምድሓንና ካብ ሰማይ ዝወረደ፣ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ፣ መከራ መስቀል ተቐበለ፣ ሞተ፣ ተቐብረ፣ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ ሳልሳይ መዓልቲ ኣብ ሞታን ተፈልዩ ተንስአ፣ ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ንሞታንን ክፈርድ ብኽብሪ ክመጽእ እዩ፣ ንመንግስቱ መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ብዝሰረጸ ብመንፈስ ቅዱስ ንኣምን። ኣሜን። ምስ ኣብ ወልድን ክንሰግደሉን ከነመስግኖን ብነቢያት ዝተነግረ እዩ። እቲ ብእኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃብ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለመ ዓለም። ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጐይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ዝተመላእኻ ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም፣ ኦ ጐይታ፣ ኣብዛ ሰዓት እዚኣን ኣብ ኩሉ ሰዓታትን ልመናና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያት ልብን ርድኣና፣ ብህልውናኦም ክንዕቆብ ብቅዱሳት መላእኽትኻ ሓልወና፣ ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ፣ ብሩኽ ኣምላኽ ኢኻ። ኣሜን። ቅዱስ እግዚኣብሔር ኣምላኽና፣ ክሳብ ሰዓት እዚ ብደሓነ ሰላም ስለ ዝዓቀብካና፣ ጸጋኻ፣ ረድኤትካ፣ መጋቢነትካ፣ ሓለዋኻ ስለ ዘይተፈልየና፣ ከም ብዝሒ ኣበሳናን በደልናን ዕሽነትናን ዘይኮነ፣ ብዓይኒ ምሕረትካ ስለ ዝጠመትካና ነመስግነካ ኣለና። ቅዱስን ህያውን እግዚኣብሔር ኣምላኽና፣ ኩሉ ተረፈ ህይወትና ባርኽ። ንስኻ ዘይትኸብረሉ ሓሳብ፣ ንስኻ ዘይትኸብረሉ ዘረባ፣ ንስኻ ዘይትኸብረሉ ተግባር ኩሉ ካብ ውሽጥና ጓሓፈልና። ንስኻ ውሽጥና ከም ንጉስ ክብሪ፣ ብደገና ከም ቀጽሪ ሓዊ ኩነልና። ዘስተውዕል ኣእምሮ ሂብካ መወዳእታና ጸብቐልና። ዓይንና ካብ ንብዓት፣ ልብና ካብ ሓዘን፣ የእጋርና ካብ ምንድልሃጽ፣ ነብስና ካብ ሞት ሓጢኣት ዓቅበና። ቅዱስን ህያውን እግዚኣብሔር ኣምላኽና፣ መዓትካ ቁረልና፣ ምሕረትካ ኣውርደልና። በረኸተ ነቢያት ወሐዋርያት፣ በረኸተ ጻድቃን ወሰማዕት፣ በረኸት ትጉሃን መላእኽት፣ በረኸት ረድኤት ናይ ኣዴና ቅድስት ድንግል ማርያም፣ በረኸት ኩሎም ቅዱሳን ናይዛ መዓልቲ እዚኣ ኣኽፈለና። ጉባኤ ቅዱሳን ኣቦታትና ከም ዝባረኽካ ጉባኤና ባርኸልና። ንሰምዖ ቃልካ 30ን 60ን 100 ሰማያዊ ፍረ ኣፍርየልና። ቅዱስን ህያውን እግዚኣብሔር ኣምላኽና፣ ጸሎትኩም ተሰሚዑ፣ ሓጢኣትኩም ተደምሲሱ፣ ምሕረትኩም ቆሪሩ ዝብል ሰማያውን ኣምላኻውን ድምፂ ከተስምዓና ቅዱስ ፍቓድካ ይኹነልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተነ ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕት፣ ደስ ይበልኪ። ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለኣለም ዓለም ኣሜን። ጸጋ ጎይታናን መድሓኒናን ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ፣ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ። ስለ ቃላቱ እግዚኣብሔር ዝተመስገነ ይኹን። ዝኸበርኩም ህዝበ እግዚኣብሔር፣ ክሳብ እዚ ሰዓት እዚ ብደሓነ ሰላም ዓቂቡ ንቅዱስ ጉባኤ ከምዚ ኢልና ክንሳተፍ ቅዱስ ፍቓዱ ስለ ዝኾነልና፣ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጻሓዮ። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለው ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለው ምውጻእ ሓራ ይፍጠረሎም። ብሞት ስጋ ንዝተፈለዩና ዘለኣለማዊ ህይወት የዕርፎም። ኣብ መሪር ሓዘን ንዘለኹም ከዓ ደበሳ ቅዱሳን ይደብስኩም። ንዓና ንኹላህና ከዓ ዘስተውዕል ኣእምሮ ሂቡ መወዳእታና የጸብቐልና። ከም ፍቓድ እግዚኣብሔር፣ ብረድኤት እግዚኣብሔር፣ እቲ ቀዳማይ ፍኖተ ህይወት እምነት ኦርቶዶክስ ተዋህዶ ዝብል መጽሓፍ ጀሚርና ኣብ ዝሓለፈ እዋን ከም ዝወዳእናዮ ኩላህና ንዝክሮ ኢና። ኣብዚ ቀዳማይ ክፋል እንታይ ኢና ርኢና? 12 ምስጢራተ ቤተ ክርስቲያን ኢና ርኢና። ንሳቶም ከዓ ሓሙሽተ ኣእማደ ምስጢርን ሸውዓተ ምስጢራተ ቤተ ክርስቲያንን። ካብዚኦም ወፃኢ ምስጢር የብላን ቤተ ክርስቲያን። 11 ኢና ርኢና ብቁፅሪ፣ ምክንያቱ ምስጢረ ቁርባን ምስቶም ሓሙሽተ ኣእማደ ምስጢርን ምስ ሸውዓተ ምስጢራተ ቤተ ክርስቲያንን ስለ ዝስራዕ ንክልቲኡ ብሓደ ስለ ዘጠቓለሎ 11 ምስጢራተ ቤተ ክርስቲያን ርኢና። ብምስጢረ ስላሴ ጀሚርና፣ ብምስጢረ ሜሮን ከዓ ወዲእና ማለት እዩ። ስለዚ እቶም ዝተኸታተልናዮ፣ ክሳብ ክንደይ ግዜ ከም ዝወሰደልና፣ ኣብ ኣየናይ ሕቶ ኣበየናይ ኣርእስቲ ኣሎ፣ ኣየናይ መልሲ ኣበየናይ ምስጢር ቤተ ክርስቲያን ኣሎ፣ ኣየናይ በረኸት እዩ በየናይ ምስጢር ቤተ ክርስቲያን ዝወሃብ፣ ከም ፈቓድ እግዚኣብሔር፣ ርኢናዮ። ካብ ብዙሕ ብሒደት፣ ካብ ነዊሕ ብሓፂር፣ ረድኤት እግዚኣብሔር ስለ ዘይተፈልየና ከዓ ብሰላም ጀሚርና ብሰላም ክንውድእ፣ እግዚኣብሔር ጸግኡ ኣብዚሕልና። ምክንያቱ ጎይታ የሱስ ክርስቶስ ብዘይ በኣይ ዋላ ሓንቲ ክትገብሩ ኣይትኽእልን ኢኹም ኢሉ ኣሎ ኣብ ወንጌል ዮሃንስ ምዕራፍ 15 ቁፅሪ 5። ኣቦታትና ከዓ ነዛ ጥቕሲ እዚኣ ከስፍሕዋ ከለዉ፣ ከስተንትንዋ ከለዉ፣ ወኩላቼ ፍድፋዴ ዘይገብራ ብእሲ ኢትትፈጸም ዘእንበለ በስምረተ እግዚኣብሔር። ኩሉ ሰብ ዝሓስቦ፣ ዝውጥኖ፣ ዝጅምሮ ብዘይ ረድኤት እግዚኣብሔር፣ ብዘይ ረድኤት መንፈስ ቅዱስ ክፍጸም ኣይክእልን እዩ። ሎሚ ከም ፈቓድ እግዚኣብሔር ንጅምሮ፣ ፍኖተ ህይወት እምነት ኦርቶዶክስ ተዋህዶ ቤተ ክርስቲያን ካልኣይ ክፋል ኢና ክንርኢ። መቐጸልታ ናይታ ቀዳመይቲ ክፋል ኮይና ብዛዕባ መንፈሳዊ ተግባራት ቤተ ክርስቲያን፣ ፈሪሃ እግዚኣብሔርን ክርስቲያናዊ ህይወትን ትምህርቲ ዝሓዘት ክፋል እያ። ብሓፈሻ ቅዱሳን ኣቦታትና፣ ሃብታት መንፈስ ቅዱስ ትሽዓተ ሃብታት ይብልዎን ማለት እዩ። ካብዚኣቶም ዝወፅእ ብምሉኡ ኦሪትን፣ ሓዲስን ስርዓትን ዶግማን ቤተ ክርስቲያን ካብዚኦም ዝወፅእ የብልናን። ትሽዓተ ሃብታት ወይ ትሽዓተ ስነ ምግባራት ይበሃሉ። ንዕኦም ኢና ክንርኢ ከም ፈቓድ እግዚኣብሔር። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ጽቡቕ ምጅማር ይግበረልና። ብክፍሊ ትምህርትን ስብከትን ሃገረ ስብከት ሰሜን ኣሜሪካ ዝተዳለወት ይብል። ኣሕታሚ ክፍሊ ትምህርትን ስብከትን ናይ ኤርትራ ኦርቶዶክስ ተዋህዶ ቤተ ክርስቲያን ሃገረ ስብከት ሰሜን ኣሜሪካ ይብል። መክስተ ኣርእስቲ ማለት መእተዊ ኣርእስቲ ካብቶም ትሽዓተ ሃብታት ቀዳማይ ፍቕሪ ዝብል ኢና ክንርኢ። ኣብዚ ፍቕሪ ዝብል፣ ምናልባት ስክሪን ይረኣየኩም ክህሉ ተስፋ ገብር። 10 ንኡሳን ኣርእስቲ ኣለዎ። እቲ ኣርእስትና እቲ ዓቢ ፍቕሪ ዝብል እዩ። 10 ንኡሳት ኣርእስቲ ኣለዎ። እታ 10ይቲ ምስጢር ከተፍቅር ምኽኣል ንዝብል 1.10.1፣ 1.10.2፣ 1.10.3 ዝብላ ዘለዋ ምስጢር ከተፍቅር ምኽኣል ንዝብል ንኡስ ኣርእስቲ፣ ኣብ ትሕቲኡ ኸዓ ናይ ንኡስ ኣርእስቲ፣ ንኡስ ኣርእስቲ ፍቕሪ ንመን፣ ፍቕሪ መዓስን ኣብ ከመይ ዝበለ ኩነታትን፣ ፍቕሪ ብኸመይ ዝመሰለ ጥበብ ትግለጽ እዩ። ስለዚ ፍቕሪ፣ 10 ንኡሳት ኣርእስቲ ኣለዎ። ዓይነት ፍቕሪ 1.1፣ ዓይነት ፍቕሪ 1.2፣ ዕብየት ፍቕሪ 1.3፣ ባህርያት ፍቕሪ 1.4፣ መግለጺ ፍቕሪ 1.5፣ ዕዳ ፍቕሪ 1.6፣ ፍቕሪ እታ ዝበለጸት መገዲ 1.7፣ ኣገዳስነት ፍቕሪ 1.8፣ ኣከፋፍላ ዕዳ ፍቕሪ 1.9፣ ዕላማ ምኽፋል ባህሪ ኣምላኽ፣ ዕላማ ምኽፋል ባህሪ ኣምላኽ፣ ምኽፋል ዝብል ዘላ ምክፋል ባህሪ ኣምላኽ ንኣምላኽ ንምግላጽ እዩ። 1.10 ምስጢር ከተፍቅር ምኽኣል። ኣብ ትሕቲ እዛ ምስጢር ከተፍቅር ምኽኣል ትብል 1.10.1 ፍቕሪ ንመን፣ 1.10.2 ፍቕሪ መዓስን ኣብ ከመይ ዝበለ ኩነታትን፣ 1.10.3 ፍቕሪ ብኸመይ ዝመሰለ ጥበብ እያ ትግለጽ እዩ። ስለዚ ትሽዓተ ሃብታት ትሽዓተ ስነ ምግባራት፣ ትሽዓተ ጸጋታት መንፈስ ቅዱስ፣ ትሽዓተ ሃብታት ኢሎም ኣቦታት ዝጠቐስዎ፣ ከም ፍቓድ እግዚኣብሔር ብምንታይ ጀሚሩ ኣሎ? ብፍቕሪ ጀሚሩ ኣሎ ኢሉ። ስለዚ ሎሚ ከም ፍቓድ እግዚኣብሔር ፍቕሪ ዝብል ኣርእስቲ ኢና ክንርኢ። ፍቕሪ ኣብ መንጎ ደቂ ሰባት ኣዝያ ዝውትርትን ምቅርትን ተባሃጊትን ቃል እኳ እንተኾነት፣ እታ ኣዝያ ግቡእ መረዳእታን ኣጠቓቕማን ዘይረኸበት ቃል እውን እያ። መጽሓፍ ቅዱስ ኣምላኽ ፍቕሪ እዩ፣ ዮሃንስ 1:48 ይብል። ስለዚ ድማ ናይ ፍቕሪ ቅኑዕ ርድኢትን ግንዛበን ክህልወና እንተኾይኑ፣ ብዛዕባ እቲ ፍቕሪ ዝኾነ እግዚኣብሔርን እቲ ንዓና ንደቂ ሰባት ዘርእዮ ፍቕርን ምምርማርን ምርዳእን የድልየና። ቀዳማይ ዮሃንስ ምዕራፍ 4፣ ቀዳማይ መልእኽቲ ዮሃንስ ምዕራፍ 4 ቁጽሪ 7 ክሳብ 12። 1.1 ዓይነት ፍቕሪ። ሓድሽ ኪዳን ብቋንቋ ጽርኢ ግሪኽ እዩ ተጻሒፉ። ቋንቋ ጽርኢ ገላጽን ሃብታምን ትሕዝቶ ዘለዎ ኮይኑ፣ ነዛ ፍቕሪ እትብል ሓሳብ ንምግላጽ ኣርባዕተ ተመሳሳሊ ግናኸ ዝተፈላለየ ቃላት ይጥቀም። ቀዳማይ፣ ስቶርጊ። እዚ ኣብ መንጎ ውሉድን ወላድን ዘሎ ሓልዮታዊ ዝምድና እትገልጽ ቃል እያ። ይቕሬታ፣ ስቶርጊ ዝብል ፍቕሪ ማለት ኮይኑ ብቋንቋ ጽርኢ ግን ንምንታይ ይውክል? ኣብ መንጎ ውሉድን ወላድን ዘሎ ሓልዮታዊ ዝምድና ትገልጽ ኢሉ። ካልኣይ፣ ኤሮስ። እዚኣ ኣብ መንጎ ክልተ ሰብ ሓዳር ዝኾኑ ሰብኣይን ሰበይትን ዘሎ ጾታዊ ስሕበት ዝድርኽ ፍቕራዊ ዝምድና ትገልጽ ቃል እያ። ምሳሌ 5:18 ክሳብ 19። ሳልሳይ፣ ፊልያ። እዚ ኣብ መንጎ ሰባት ዘሎ ሕውነታዊ ወይ ዕርክነታዊ ዝምድና ዝገልጽ ቃል እዩ። ቀዳማይ ሳሙኤል ምዕራፍ 18 ካብ 1 ክሳብ 4። ራብዓይ፣ ኣጋፔ። እዚ እቲ እግዚኣብሔር ኣብ ልዕሊ ደቂ ሰባት ዘለዎ ሓልዮትን ዕላማን ዝገልጽ ቃል እዩ። ኤርምያስ 29:11፣ ኤርምያስ 31:3፣ ዮሃንስ 3:16፣ ወንጌል ዮሃንስ ማለት እዩ። ኤርምያስ 29:11፣ ደቂ እስራኤል ንባቢሎን ኣብ ዝወረሉሉ ግዜ፣ ተስፍኦም ኣብ ተጸንቀቐሉ ግዜ፣ ሕጂ ሮማይ ንሓዋሩ እግዚኣብሔር ደርቢና እዩ፣ ካብ ባቢሎን ዘውጻና ሓይሊ የለን ኢሎም ተስፍኦም ኣብ ዝጸንቀቑሉ ግዜ፣ እቲ ናይ ተስፋ ኣምላኽ ግና፣ ኣነ ዝሓስበልኩም ሓሳብ ሓሳብ ደሓን እዩ፣ ተስፋን መፈጸምታን ምእንቲ ክበኩም እምበርሲ፣ ሓሳብ ደሓን እምበር ሓሳብ ክፉእ ኣይኮነን ኢሉ እግዚኣብሔር ንህዝቡ ዝሃቦም ተስፋ እዩ። ንባቢሎን ከውርዶም ከሎ የዕርዩ ክመልሶም እምበር ከጥፍኦም ከም ዘይኮነ ቃል ክኣትወሎም ከሎ፣ ኣብ ባቢሎን ኣባይቲ ስርሑ፣ ሕርሻ ግበሩ፣ ወይኒ ትኸሉ፣ ንደቅኹም ነወዳትኩምን ነዋልድኩምን ኣመርዕዉ፣ ኣብቲ ዘለኹሞ ቦታ ብዙሕ እምበር ኣይትውሓዱ፣ 70 ዓመት ምስ በልአ ኸኣ ከም ቃለይ ናብቲ ቦታኹም ክመልሰልኩም እየ። ኣነ ዝሓስበልኩም ሓሳብ ሓሳብ ደሓን እምበር ሓሳብ ክፉእ ኣይኮነን። ኤርምያስ 31:3፣ እግዚኣብሔር ካብ ርሑቕ ተራእየኒ፣ ብናይ ዘለኣለም ፍቕሪ ኣፍቀርኩኺ፣ ስለዚ ኸኣ ብምሕረት ሰሓብኩኺ። እግዚኣብሔር ካብ ርሑቕ ተራእየኒ፣ ብናይ ዘለኣለም ፍቕሪ ኣፍቀርኩኺ፣ ስለዚ ኸኣ ብምሕረት ሰሓብኩኺ። እዚ ኣብ ትንቢት ብተስፋ ዝነበረ ፍቕሪ ኣምላኽ፣ ዮሃንስ ወንጌላዊ ኣብ ምዕራፍ 3 ቁጽሪ 16፣ እግዚኣብሔር በቲ ሓደ ወዱ ዝኣመነ ናይ ዘለኣለም ህይወት ክረክብ እምበር፣ ሓደ እኳ ምእንቲ ከይጠፍእሲ፣ ነቲ ሓደ ወዱ በጃ ክሳብ ምሃብ፣ ነቲ ሓደ ወዱ በጃ ብምሃብ ንዓለም ክንድዚ ኣፍቀራ እዩ። ስለዚ ኣባና ዋላ እቲ ናይ ርኽሰት ዝምድናታት ፍቕሪ ፍቕሪ ተባሂሉ ክግለጽ ከሎ፣ ንመረዳእታ ኣብ ቋንቋ ጽርኢ ግን ነተን ኣርባዕተ ፍቕርታት ከምዚ ገይሮም ገሊጾም። እታ ንእግዚኣብሔር ትምልከት ፍቕሪ ግን ኣጋፔ፣ እዚ እቲ እግዚኣብሔር ኣብ ልዕሊ ደቂ ሰባት ዘለዎ ሓልዮትን ዕላማን ዝገልጽ እዩ። እቲ ኣብ መጽሓፍ ጸሎትና እዛ ንጥቀመላ ጸሎት ኣግብያ ትብል ዘላ ኸኣ ካብዚ ቃል እዚ ዝተወስደት እያ ማለት እዩ። ኩለን እዘን ናይ ፍቕሪ ዓይነታት ኣገደስቲ እኳ እንተኾና፣ እታ ኣዝያ ዝለዓለትን ዝበለጸትን ፍቕሪ ግና ኣጋፔ እያ። እዛ ፍቕሪ እዚኣ እግዚኣብሔር ኣብ ልዕሊ ደቂ ሰባት ካብ መጀመርታ ዝነበረቶ ፍቕሪ እኳ እንተኾነት፣ ዝያዳ ጎሊሓን ደሚቓን ዝተራእየትሉ ግዜ ግና በቲ ጎይታና የሱስ ክርስቶስ ዝፈጸሞ ናይ ምድሓን ስራሕ እዩ። እዛ ኣምላኻዊት ፍቕሪ ድማ ኣብ ምሃብ እምበር ኣብ ምቕባል ዝተመርኮሰት ኣይኮነትን። ወንጌል ማቴዎስ ምዕራፍ 6 43 ክሳብ 47። ብኹነት እቲ ተቐባሊ ኣይትውሰንን። ሮሜ 5:6 ክሳብ 8፣ ቀዳማይ ዮሃንስ 4 ካብ 9 ክሳብ 10፣ ቀዳማይ ጴጥሮስ 4:8። ገዛእ ርእስኻ በጃ ክሳዕ ምሃብ እውን እትኸይድ እያ። ዮሃንስ 15:13፣ ቀዳማይ ዮሃንስ 3:16፣ ወንጌል ዮሃንስ 3:16፣ ሮሜ 8:32። ቀዳመይቲ ዮሃንስ 15:13፣ ሰብ በጃ ብጻዩ ህይወቱ ከሕልፍ ካብዚ ዝዓቢ ፍቕሪ የለን። ዮሃንስ 15:13። ህያብ ኣምላኽ እያ። እዛ ፍቕሪ እዚኣ ህያብ ኣምላኽ እያ። ሮሜ 5:5፣ መልእኽቲ ዮሃንስ ምዕራፍ 4:7 ክሳብ 8፣ ቀዳማይ ተሰሎንቄ 4:9። እዛ ፍቕሪ እዚኣ ኣብቶም ናይ እግዚኣብሔር ዝኾኑ ክርስትያናት እውን ክትህሉ ከም ዝግባእ ጎይታና የሱስ ክርስቶስ፣ "ከምታ ኣነ ዘፍቀርክኹም ንሓድሕድኩም ክትፋቐሩ ትእዛዘይ እዚ እዩ።" ዮሃንስ 15:12 ብምባል ኣዚዝና እዩ። ኣብዚ ቃል እዚ እቲ ቀዳማይ ከነስተውዕሎ ዘሎና ሓቂ ናይ ምፍቃር ኣብነት ጎይታና እዩ። ከምቲ ንሱ ገይሩ ዘፍቀረና ኢና ከነፍቅር ተጸዊዕና። ናቱ ፍቕሪ ህይወትካ ክሳዕ በጃ ምሃብ እዩ ዝበጽሕ። ካብ ንነብሱ ንላዕሊ ንዓርኩ እዩ ዘፍቅር፣ ከነፍቅር ከኣ ናይ ግድን እዩ። ኤፌሶን 5:2። ስለዚ ከምቲ ክርስቶስ ዘፍቀሮ ጌርና እንተ ኣፍቀርና፣ ሽዑ ኣዕሩኽ ክርስቶስ ንኸውን። እቲ ክርስቶስ ምእንቲ ኣዕሩኽቱ ዝኸፈሎ መስዋእቲ ወይ ከኣ በጃ ምሕላፍ ከኣ ኣባና ትርጉም ይህልዎ። ክርስቶስ ንደቀ መዛሙርቱ እቲ ዝሃቦም ትእዛዝ ስለ ዝሓለዉ ኣዕሩኽቱ ገበሮም። ኣዕሩኽቱ ከም ዝገበሮም እቲ ዓብዪ ምልክቱ ኸኣ እቲ ካብ ኣቦ ዝሰምዖ ዘበለ ኩሉ ንዓቶም ስለ ዘፍለጦም እዩ። ምኽንያቱ ባርያ ናይ ጎይትኡ ስለ ዘይፈልጥ እዩ። ዮሃንስ 8:26። ስለዚ እምበኣር ከም ሰዓብቲ ክርስቶስ ብዛዕባ ፍቕሪ ክንዛረብ ከሎና ብዛዕባ እዚ ኣምላኻዊ ፍቕሪ ኢና ንዛረብ ዘሎና እዩ። 1.2 ዕብየት ፍቕሪ። ንእግዚኣብሔር ኣምላኽ ብምሉእ ልብኻን ብምሉእ ነብስኻን ብምሉእ ኣእምሮኻን ምፍቃር እታ ቀዳመይቲ ዝዓበየት ትእዛዝ እያ። ማቴዎስ 22:34፣ 39። ንብጻይካ ከም ነፍስኻ ምፍቃር ድማ እታ ካልኣይቲ ዝዓበየት ትእዛዝ እያ። ማቴዎስ 22:38 ክሳብ 40፣ ያዕቆብ 2:8። ፍቕሪ መደምደምታ ሕጊ እያ። ሮሜ 13:8 ክሳብ 10። ፍቕሪ ካብ ኩሉ መንፈሳዊ ህያባት ትዓቢ እያ። ቀዳማይ ቆሮንቶስ 13 ካብ 1 ክሳብ 3። ፍቕሪ ኣይተቋርጽን ወይ ነባሪት እያ። ቀዳማይ ቆሮንቶስ 13:8 ክሳብ 12። ባህርያት ፍቕሪ። ፍቕሪ ዓቃል ለዋህ እያ። ቀዳማይ ቆሮንቶስ 13:4፣ 7። ፍቕሪ ኣይትቐንእን፣ ኣይትጀሃርን፣ ኣይትዕበን፣ ኣይትቑጣዕን፣ ኣይትቕየምን። ፍቕሪ ንርእሰይ ይጥዓመኒ ብዝብል ኣይትምራሕን እያ። ፍቕሪ ብሓቂ ትሕጎስ እምበር ብዓመፅ ባህ ኣይብላን እዩ። ፍቕሪ ንኹሉ ትጸውር፣ ንኹሉ ትኣምን፣ ንኹሉ ትዕገስ፣ ብኹሉ ተስፋ ትገብር። ፍቕሪ ንፍርሓት ተባርራ። ቀዳማይ ዮሃንስ 4:18 ክሳብ 19። 1.4 መግለጺ ፍቕሪ። መርኣያ ንእግዚኣብሔር ዘለና ፍቕሪ ንትእዛዛቱ ዘለና ምሕላውን ክብረትን እዩ። ዮሃንስ ወንጌል 14:15፣ ቀዳማይ ዮሃንስ 5:3፣ ቀዳማይ ዮሃንስ 2:3 ክሳብ 6፣ ቀዳማይ ዮሃንስ 3:22፣ 24። መርኣያ ንብጻይና ዘለና ፍቕሪ ንሰናይ ብጻይና ዘለና ግብራዊ ሓልዮትን ትግሃትን እዩ። ቀዳማይ ዮሃንስ 2:7 ክሳብ 11፣ ቀዳማይ ዮሃንስ 3:11 ክሳብ 18። ፍቕሪ ትእዛዝ ደኣ እምበር ምርጫ ኣይኮነን። ንሓድሓድና ክንፋቐር ብግዲ እዩ። ከምቲ ጳውሎስ ኣብ ሮሜ 13:8 እታ ንሓድሓድኩም ምፍቓር እንተዘይኮይና ንገለ እኳ ዕዳ ኣይሃልኹም ዝበለና፣ እቲ ክንፈርሆ ዝግብኣና ዝኸፍአ ዕዳ ናይ ዘይምፍቃር ዕዳ እዩ። ክደግማ እየ። እቲ ክንፈርሆ ዝግብኣና ዝኸፍአ ዕዳ ናይ ዘይምፍቃር ዕዳ እዩ። ኣብዚ ዓመጻ ዝበዝሓሉ፣ ፍቕሪ ኸኣ ዝጠፍኣሉ ዘመን፣ ብፍቕሪ ምምልላስ ጨው ኮይንና ክንምቅርን ብርሃን ኮይንና ክንበርህን ኣምላኽ ይደግፈና። 1.5 ዕዳ ፍቕሪ። እቲ ንብጻዩ ዘፍቅር ንሕጊ ፈጺምዎ እዩ እሞ፣ እታ ንሓድሓድኩም ምፍቓር እንተዘይኮይና ንገለ እኳ ዕዳ ኣይሃልኹም። ሮሜ 13:8። ንወዲ ሰብ ከም ዕዳ ገይሩ ዘሳቕዮን ዘዕንዎን ነገር ከም ዘየልቦ ኩላትና ኣይንስሕቶን ኢና። ዕዳ ዝተዓድየ ሰብ ሰላም የብሉን፣ ኩሉ ግዜ ድማ ብስቕቕታ እዩ ዝነብር። ንሱ ጥራይ ግን ኣይኮነን፣ ዕድኡ እንተዘይከፈለ ወይ ንማእሰርቲ ወይ ድማ ዘለዎ ኩሉ ተሓሪጁ፣ ንሱን ስድራ ቤቱን ክወጽዎ ናብ ዘይክእሉ ጥልቂ ድኽነት ክጥሕል ከም ዘለዎ ተኽእሎ እውን ኣዝዩ ዓቢ እዩ። ናብ ጥልቂ ድኽነት ክጥሕል ዘለዎ ተኽእሎ እውን ኣዝዩ ዓቢ እዩ። ካልእ ዕዳ ኣብ ልዕሊ ዝተዓድየ ሰብ ዝፈጥረሉ እኩይ ስምዒት ድማ ሕፍረት እዩ። ኣብ ቅድሚ እቲ ከም ዘዕደዮ ዝፈልጦ ሰብ ይሓፍር፣ ኣብ ቅድሚ ስድራ ቤቱ ይሓፍር። ስለዚ በዓል ዕዳ ካብ ምዃን ዝኸፍእ ነገር የልቦን። እታ ኣብ ቀዳማይ፣ ይቕሬታ፣ እታ ኣብ ካልኣይ ነገስት ምዕራፍ 4 ካብ 1:17 ተጠቒሳ ዘላ ሰበይቲ፣ መዋቲ ነቢይ ዝነበረት መበለት፣ ሰብ ዕድኦም መጺኦም ንደቃ ኣሲሮም ንባርነት ክሸጥዎም ደለዩ። ንሳ ግና ናብ ነቢይ ኤልያስ መጺኣ ካብ ሰብ ዕዳኣ ከድሕና ተማሕጸነቶ። እቶም ኣብ ነህምያ 5 ካብ 1 ክሳብ 13 ተጠቒሶም ዘለዉ ኣይሁድ ድማ ዕለታዊ መግቦም ምእንቲ ክዕድጉ ኢሎም ግራውቶም ኣትሓዙ። ዕድኦም ከፊሎም ግራውቶም ክመልሱ ስለ ዘይከኣሉ ድማ ኣወዳትን ኣዋልድን ደቆም ክሸጡ ተገደዱ። ካብዚ ታሪኽ እዚ ከም እንርድኦ ዕዳ ኣብ መወዳእታ ነብሲ ዝበልዕ ክፉእ ነገር ምዃኑ እዩ። ኮይኑ ግና ዕዳ ሰብ ዝተዓድየ ሰብን ዕዳ ኣምላኽ ዝተዓድየ ሰብን ኩላቶም ሰብ ዕዳ ስለ ዝኾኑ ጥራይ ኣብ ሓደ መደብ ክትምድቦም ዝከኣል ኣይኮነን። ዕዳ ሰብ ምኽፋሉ እንተሰኣንካ እኳ ኣብ መወዳእታስ ሞት ከናግፈካ ይኽእል እዩ። ዕዳኻ ዕዳ ኣምላኽ እንተኾይኑ ግና ሞት የናግፈካ ዘይኮነስ ናብ ዝገደደ ፍዳን መቕጻዕትን እዩ ኣሕሊፉ ዝህበካ። እቲ ኣብ ምሉእ መጽሓፍ ቅዱስ መርሚርና ክንረኽቦ እንኽእል ኣምላኽ ንሰብ ዝዕደዮ ዕዳ ናይ ፍቕሪ ዕዳ እዩ። ሮሜ 13:8። በዚ ኣምላኽ ዝሃበና ከም ናይ ድንኳን ናብራ ዝምሰል ናይ ምድሪ ናይ መገሻና ናብራና ከፊልና ወዲእና ኣብ ቅድሚኡ ደው ክንብለሉ ዝጽበየና ዕዳ እዚ ናይ ፍቕሪ ዕዳ እዩ። ምኽንያቱ ፍቕሪ እንተጎደለካ ነቲ ኩሉ ካልእ ሕግታት ድማ ክትፍጽሞ ስለ ዘይትኽእል ዕዳኻ እናበዝሐን እናኸበደን እዩ ዝኸይድ። ቅዱስ ሃዋርያ ጳውሎስ ነዚ ከም መበገሲ ዝተጠቕመሉ ጥቕሲ ምእንቲ ከብርህ ኣስዒቡ፣ እዚ ኣይትዘሙ፣ ኣይትቕተል፣ ኣይትስረቕ፣ ብሓሶት ኣይትመስክር፣ ኣይትመነ እተባህለ ካልእ ትእዛዝ እውን እንተኾነ፣ በዚ ንብጻይካ ከም ነፍስኻ ኣፍቅሮ ዝብል ቃል ክቱት እዩ። ፍቕሪ ንብጻያ እኩይ ኣይትገብሮን፣ እምበኣርሲ ፍቕሪ መደምደምታ ሕጊ እያ ኢሉ ጸሓፈ። ሮሜ 13 ካብ 9 ክሳብ 10። እምበኣር ንኹሉ ትእዛዛት ክንእዘዝ እተኽእለና ጥበብና ፍቕሪ እያ። ንኻልኦት ኩሉ ትእዛዛት ንምግባሩ ቅድሚ ምግዳልካ ነቲ ብጻይካ ንምፍቃር እንተትጋደል ነቲ ዝተረፈ ትእዛዛት ንምፍጻም ምቐለለልካ ነይሩ ማለት እዩ። 1.6 ፍቕሪ እታ ዝበለጸት መገዲ። ኣብ ናይ ቆሮንቶስ ቤተ ክርስቲያን እቶም ኣገልገልትን ምእመናንን ብዙሕን ዝተማልአን ውህበታት ዝተቐበሉ ነበሩ። እንተኾነ በቲ ዘይናቶም ውህበት ንሓድሕዶም ኣብ ክንዲ ዝደጋገፉን ዝተሃናነጹን ብኡ ክወዳደሩን ክፈላለዩን መረጹ። ሃዋርያ ጳውሎስ ነዚ ምፍልላይ እዚ ምስ ረኣየ ብዙሕ ሓዘነ እሞ ሓንቲ ዓባይ ነገር ጎዲላቶም ከም ዘላ ተገንዘበ። ሓደ ምዕራፍ ሙሉእ ብዛዕባ ሓድነት ናይታ ሰብነት ክርስቶስ ዝኾነት ቤተ ክርስቲያን ንኣካላዊ ሰብነትና ከም ኣብነት ብምጥቃም ድሕሪ ምግላጹ ነታ ምዕራፍ ክዛዝማ ከሎ ነተን ዝዓበያ ውህበታት ደኣ ጸዓቱ፣ ሕጂ ኸኣ ዝበለጸ መገዲ ክሕብረኩም እየ በሎም። ቀዳማይ ቆሮንቶስ 12:31። ብድሕሪ እዚ ኣብ ምዕራፍ 13 ሓደ ምዕራፍ ሙሉእ ንዓኣ ብምውፋይ ፍቕሪ ብኸመይ እታ ዝበለጸት መገዲ ከም ዝተባህለት ኣርኣዮም። እቶም ኣብታ ቀዳመይቲ ዓንቀጽ ተዘርዚሮም ዘለዉ ውህበታት ኣዝዮም ዓበይቲ እዮም። ንሳቶም ከኣ ቀዳማይ ብቋንቋ ሰብን መላእኽትን ክንዛረብ ምኽኣል፣ ካልኣይ ትንቢት ዝንበ ነቢይ ምዃን፣ ሳልሳይ ኩሉ ምስጢራትን ኩሉ ፍልጠት ዘለዎ ሊቅ ምዃን፣ ራብዓይ ኣኽራን ካብ ሰፈሮም ከተግዕዝ ክሳዕ እትኽእል ዓቢ ናይ እምነት ሰብ ምዃን፣ ሓሙሻይ ኩሉ ገንዘብካ ንድኻታት ክትዕድል ክሳዕ እትኽእል ናይ ልግሲ ጸጋ ዘለካ ምዃን፣ ሻዱሻይ ስጋኻ ብሓዊ ነዲዱ ክትመውት ኣሕሊፍካ ክሳዕ ምሃብ ትብዓትን ጽንዓትን ዘለካ ሰማዕት ምዃን ዘጠቓልሉ እዮም። እዚ ውህበታት እዚ ኣዝዩ ዓቢ ውህበታት እዩ። ሎሚ ካብ ዘሎና ኣገልገልቲ ኮነ ምእመናን እዚ ውህበት ጸጋ እዚ ዘለዎ ሰብ ሓደ እኳ ከም ዘለዎ ርግጸኛ ኮይኑ ክዛረብ ዝኽእል ዘሎ ኣይመስለንን። በዚ ውህበታት እዚ ጌርካ እተዓዮ ዕዮ ትርጉምን ክብርን እተልብሶ ግና እታ ዝበለጸት መገዲ ዝተባህለት ፍቕሪ እያ። ምኽንያቱ እዚ ውህበታት እዚ ካብ ኣምላኽ እንቕበሎ እምበር ካባና ዝወጽእ ወይ ናትና ኣይኮነን። ናትካ ብዘይኮነ ነገር ድማ ክትምካሕን ካብ ኣምላኽ ዓስቢ ክትቅበልን ዝከኣል ኣይኮነን። ሃዋርያ ጳውሎስ ክእለትና ካብ ኣምላኽ ደኣ እዩ እምበር ካብ ርእስና ገለ ከም ዘምጻእና ሓንቲ እኳ ክንሓስብ ኣይከኣለናን እዩ ይብል። ካልኣይ ቆሮንቶስ 3:5። ነቶም ካብ ኣምላኽ ዝተቐበልዎ እምበር ናቶም ብዘይኮነ ንብረት ዝምክሑ ሰብ ቆሮንቶስ ድማ ካብ ካልኦት ዘብለጸካ መን እዩ? ዘይተቐበልካዮ ኸ እንታይ ኣሎካ? ተቐቢልካ ካብ ትኸውን ግና ስለምንታይ ከም ዘይተቐበልካ ኮንካ ትኽበር? ይብሎም። ቀዳማይ ቆሮንቶስ 4:7። ነዚ ብኣምላኽ ዝተዋህበካ ውህበታት በቲ ፍረ መንፈስ ዝኾነ ካብ ህይወትካ ዝፈሪ ፍቕሪ እንተ ጌርካዮን እንተ ተጠቒምካሉን ግና ነቲ ውህበታት ኣብ መዓልኡ ስለ ዘውዓልካዮ ብኡ ክብርን ዓስብን ክትቅበል ክትበቅዕ ኢኻ። እቶም ንፍቕሪ ጎስዮም በቲ ውህበታት ጥራይ ክዓዩ ዝደልዩ ግና ንሳቶምን ኣገልግሎቶምን ኩሉ ግብሮምን ከንቱነት ዘይጠቅምን እዩ ዝኸውን። ከም ሰብ ዘይኮነ ድማ ከም ዘብለጭልጭ ዝብል ጸናጽል እዮም ዝቑጸሩ። በቲ ግብሮም ኣቓልቦ ሰብ ናባታቶም ካብ ምስሓብ ዝሓልፍ ዝኾነ ዓይነት ፍረ ከፍርዩ ኣይክእሉን እዮም። 1.7 ኣገዳስነት ፍቕሪ። ቅዱስ ሃዋርያ ጳውሎስ ነቲ ዓበይቲ ውህበታትን ተግባራትን ምስ ፍቕሪ ኣናጻጺሩ ድሕሪ ምግላጹ፣ ፍቕሪ እንታይ ዓይነት ፍረ ከተፍሪ ከም እትኽእልን ብኸመይ ንሕግታትን ፍቓድን ናይ እግዚኣብሔር ኣብ ምፍጻም ከም እትሕግዘናን ብኸምዚ ዝስዕብ ገለጸልና። ፍቕሪ ዓቃል እያ፣ ፍቕሪ ለዋህ እያ፣ ፍቕሪ ኣይትቐንእን፣ ፍቕሪ ኣይትጀሃርን ኣይትንፋሕን ኣይተስተሓፍርን፣ ናታ ኣይትደልን ኣይትምረርን ኣይትቕየምን እያ። ብሓቂ ትሕጐስ እምበር ብዓመጽ ባህ ኣይብላን። ኩሉ ትጸውር፣ ኩሉ ትኣምን፣ ኩሉ ተስፋ ትገብር፣ ኩሉ ትዕገስ። ቀዳማይ ቆሮንቶስ 13:4-7። እዚ ክፍሊ ጽሑፍ እዚ ንኹሉ ባህርያት ናይ ፍቕሪ ተንቲኑ ወዲእዎ እዩ እኳ እንተዘይበልና፣ ነቲ ዝበዝሕ ግን ዘርዚርዎ ኣሎ ክንብል ንኽእል ኢና። መብዛሕትኦም ብእግዚኣብሔር ዝተዋህቡና ትእዛዛት ብቐጥታ ኣብ ልዕሊ እቲ ብጻይና ዝኾነ ሰብ ዝፍጸሙ እዮም። ብዛዕባ ምፍጻም ትእዛዛት ኣምላኽ ክንሓስብን ክንዛረብን ከሎና ዝመጻና ቀዳማይ ሓሳብ ትእዛዛት እግዚኣብሔር ንምፍጻሙ ኣዝዩ ከቢድ እዩ ዝብል ምስ ሓሳብ ኣምላኽ ዝጻረር ዝንቡዕ ኣተሓሳስባ እዩ። ክርስቶስን ሃዋርያቱን ግና ብኣንጻሩ ፈኩሽን ቀሊልን ከም ዝኾነ እዮም ነጊሮምና። ማቴዎስ 11:29፣ 30፣ መልእኽቲ ዮሃንስ ቀዳመይቲ 5 ቁጽሪ 3። እዛ ናይ ማቴዎስ 11 ቁጽሪ 9 ኣብ ኩሉ ግዕዘና፣ ኣብ ኩሉ ድኻምና ክንዝክራ ዘለና፣ ኩልኹም እትጽዕሩን ጾር ዝኸበደኩምን ናባይ ንዑ። ኣነ ለዋህ፣ ልበይ ትሑት፣ ኣርዑተይ ፈኩሽ፣ ጾረይ ከኣ ቀሊል እዩ። ካባይ ተመሃሩ፣ ኣርዑተይ ጽሩ፣ ንነፍስኹም ድማ ዕረፍቲ ክትረኽቡ ኢኹም ዝብል መለኮታዊ ናይ ተስፋ ቃል እዩ። ዮሃንስ ኣብ መልእኽቱ ኸኣ ቀዳማይ መልእኽቲ ምዕራፍ 5 ቁጽሪ 3 ካብዚ ተስፋ ናይ ጐይታ ተቐቢሉ ትእዛዛቱ ኸኣ ከቢድ ኣይኮነን ኢሉ ገሊጽዎ ኣሎ። እግዚኣብሔር ዓቕምና መዚኑ ቀሊልን ፈኲስን ኢሉ ዝሃበና ትእዛዝ ንዓና ከቢድ ዝኾነሉ ምኽንያት ነታ ንኹሉ ሕጋጋት እትጥቕልሎን ንኽንፍጽሞ ሓይሊ እትህበና ጥበብ እታ ንብጻይና ከም ነፍስና ጌርና ብክርስቶሳዊ ፍቕሪ ምፍቃር ስለ ዝኣበና እዩ። ምልጋስ፣ ምዕጋስ፣ ትሕት ምባል፣ ይቕረ ምባል፣ ካልእ ኩሉ ሰናይ ግብሪ ንምግባሩን ዝሰኣነና ፍቕሪ ኣምላኽ ኮነ ፍቕሪ ሰብ ፈጺሙ ስለ ዝሰኣንና እዩ። ከምቲ ቃል እግዚኣብሔር ንእግዚኣብሔር ኣምላኽካ ብኹሉ ልብኻን ብኹሉ ነፍስኻን ብኹሉ ሓይልኻን ኣፍቅሮ ዘዳግም 6:5 ኢሉ ዝኣዘዘና ጌርና ንኣምላኽ እንተ ነፍቅር ክንገብሮ ዘጸግመናን ዝኸብደናን ትእዛዝ ፈጺሙ ኣይምሃለወን ነይሩ። ጐይታና ኣብ ሕጊ እታ ዝዓበየት ትእዛዝ ኣየነይቲ ምዃና ምስ ተሓተተ፣ እዛ ዝጠቐስናያ ትእዛዝ ምዃና እዩ ዝመለሰ። ማቴዎስ 22:34፣ 40። ቅዱስ ሃዋርያ ጳውሎስ እታ ዝበለጸት መገዲ ኢሉ ክገልጻ ከሎ፣ ጐይታና ድማ እታ ቀዳመይትን ዓባይን ትእዛዛት ኢሉ ሰመያ። እምበኣር ነታ ዝበለጸትን ዝዓበየትን ኢሎም ኣምላኽን ቅዱሳኑን ዝነደቕዋ ትእዛዝ ሓዲግካ ካልኦት ትእዛዛት ምፍጻም ንኣምላኽ ከተኽብሮ ኣይከኣልን እዩ ክንብል ንኽእል ኢና። ጸሎት ክንጽሊ፣ ጾም ክንጸውም፣ መባእን ምጽዋትን ክንህብ ዝኣዘዞ እግዚኣብሔር ባዕሉ እዩ። ነታ እግዚኣብሔር ዘኽበራ ፍቕሪ ደርቢኻ ኣብራኽካ ጽዖት ምድንባይ ክሳብ ዘውጽእ እንተጸለኻ፣ ሰብነትካ ክሳብ ዝማስን እንተጾምካ፣ ከምቲ ኣቐዲምና ዝረኣናዮ፣ ዋላ ኩሉ ንብረትካን ገንዘብካን ሸጥካ ንድኻታትን ንቤተ ክርስቲያንን እንተመጽወትካ፣ እግዚኣብሔር ብኣንጻሩ ይጽየፈካን ይቐጽዓካን እምበር፣ ክቕበለልካ ክትጽበ ዘይከውን ኣጉል ትጽቢት እዩ። ብነቢይ ኢሳያስ ኣብ ምዕራፍ 58 ካብ ቁጽሪ 1 ክሳብ 12 ተገሊጹ ከም ዘሎ፣ እቶም ሰብነቶም ክሳዕ ዝሓስእ ብርቱዕ ጾም ዝጾሙ ዝነበሩ ሰባት እውን ንፍቕሪ ኣርሒቖም ደርብዮም፣ ብባእስን ብምክርኻርን ብሕሱም ምውቓዕ ጉስጥትን ይጾሙ ነበሩ። ከምዚ እናገበሩ ድማ እግዚኣብሔር ንጾሞም ተሓጒሱ ክቕበለሎም ተጸብዮምሲ፣ ከይኮነሎም ምስ ተረፈ ንእግዚኣብሔር ክነቕፉ ተሰምዑ። እግዚኣብሔር ግና ኣብ ቅድሚ ዓይኑ ንጾሞምን ጸሎቶምን ክብርን ተቐባልነትን ዘውህቦ እቲ ኣብ መንጎ ሓድሕዶም ዘሎ ፍቕሪ ምዃኑ ነገሮም። ጐይታና ኢየሱስ ባዕሉ እውን ከይተፋቐርናን ብፍቕሪ ንሓድሕድና ከይተዓረቕናን ይቕረ ከይተባሃሃልናን እነቕርቦ መባእን ኣገልግሎትን ኣብ ቅድሚ ኣምላኽ ተቐባልነት ከም ዘይህልዎ በታ ቀዳመይቲ ሕገ ወንጌል ገይሩ ከምዚ ዝስዕብ ብምባል ኣረጋጊጹልና እዩ። እምበኣርከ መባእኻ ናብ መሰውኢ እንተምጻእኻ፣ ሓውካ ሓዚኑልካ ምህላዉ ኸኣ ኣብኡ እንተሓሰብካ፣ ነቲ መባእኻ ኣብኡ ኣብ ቅድሚ መሰውኢ ሕደጎ፣ ኪድ ቅድም ምስ ሓውካ ተዓረቕ፣ ደሓር ድማ ተመሊስካ መባእኻ ኣቕርብ። ምስ መባእስትኻ ድማ ገና ኣብ መገዲ ከሎኻ ቀልጢፍካ ምስኡ ተዓረቕ። እንተ ዘይኮነስ፣ እቲ መባእስትኻ ንፈራዲ ኣሕሊፉ ኸይህበካ፣ ፈራዲ እውን ንግሊኡ ናብ ቤት ማእሰርቲ ኸኣ ትኣቱ። እታ መወዳእታ ቆንድራትየን ሳንቲም ዕዳኻ ክሳዕ እትፈዲ ካብኣ ከም ዘይትወጽእ ብሓቂ እብለካ ኣለኹ። ማቴዎስ 5:23፣ 26። ከምዚ ካብ ቃሉ ተረዲእናዮ ዘለና፣ እቲ ሰብ ነቲ መባእ ሒዝዎ ድሮ ናብቲ መሰውኢ ናብ ቤት መቕደስ መጺኡ እዩ። ከም ኣተሓሳስባ ሰብ እንተዝኸውን፣ ኣብዚ ካብ በጻሕካስ ደሓን መባእካ ኣቕርብ፣ ግን ተመሊስካ ከይደንጎኻ ምስ መባእስትኻ ሓውካ ቀልጢፍካ ተዓረቕ ምበልና ነይርና። ምኽንያቱ ኣብቲ ሓጥእ ኣእምሮና ሕውየት ምእንቲ ከይንረክብ ኢሉ ሰይጣን ዘስረጸልና ካብ ፍቕሪ መባእ ይዓቢ ዝብል ናይ ዓመጻ ኣተሓሳስባ ኣሎ። ምኽንያቱ እቲ ፍቕሪ ብምስኣናን ዝተጎዳእናዮ ስለ ዘየዕገቦ፣ እቲ መባእ እውን ረብሓ ዘይንረኽበሉን ከንቱን ክኸውን ኢሉ እዩ ዝደሊ። በታ ዓባይን ብልጽትን ፍቕሪ ዘይተሰነየ መባእ ርኹስ መባእ እዩ። ርኹስ መባእ ድማ ኣብቲ ቅዱስ መቕደስን መሰውእን ክቐርብ ፍቓድ ኣምላኽ ኣይኮነን። ስለዚ ድማ እዩ ጎይታና ነቲ መባእ ኣብኡ ንሰብ ሕድሪ ሂብካ ንድሕሪት ናብ ቀዳማይን ዓብይን ብሉጽን ትእዛዝ ናይ ኣምላኽ ዘፍረስካሉ ሰብን ቦታን ተመሊስካ ቅድም ምስ ብጻይካ ክትዕረቕ ነታ ዝደርበኻያ ክብርቲ መንፈሳዊ ንብረት ከተልዕል ብጽኑዕ ዝኣዘዘ። ነቲ ትእዛዝ ምፍጻምካ ጥራይ ዘይኮነ፣ ነቲ ኣምላኽ ዝኣዘዞ ቀደም ተኸተል እውን ከተኽብሮ ናይ ግድን እዩ። ቅድም ፍቕርን ዕርቅን እዩ ዝድለ ኢሉ ብንጹርን ብዘየማትእን መገዲ እናኣዘዘካ ከሎ፣ ብዓመጻኛ ልቢ ኣይከውንን እዩ፣ ቅድም መባእ እዩ ዝግብኣካ ብዝዓይነቱ ህልኽ ኣንጻር ፍቓዱ እንተኸድካ፣ በየናይ ተኣምር መባእኻ ተቐቢለልካ ኢሉካ ኢልካ ክትጽበ ይከኣል? ብኣንጻሩ፣ ነቲ ዓብይን ቀዳማይን ትእዛዝ ብምፍራስካ ዝበደልካዮ ከይኣክልስ፣ ኣብ ገዛእ ቤቱን መቕደሱን መጺእካ፣ ነቲ ንሱ ዝኣዘዞ ቀደም ተኸተል ብምፍራስካን ርኹስ መባእ ኣብቲ ቅዱስ መሰውኢ ብምቕራብካን ድርብ ሓጢኣት ትውስኽ ከም ዘሎኻ ክርድኣካ ይግባእ እዩ። ክየጊጹ ክብሉ ይምለጡ ከም ዝበሃል፣ ክትጸድቕ ኢልካ ብዝገበርካዮ ተግባር ዝኸበደ ቁጥዓ ሸሚትካ ነዘ ገዛኻ ትምለስ ማለት እዩ። እምበኣር፣ እግዚኣብሔር ፍቕሪ ንዕኡ ቀዳመይትን ዓባይን ብልጽትን ምዃና ብግልጺ ነጊሩና ኣሎ። ንኻልእ ኩሉ ተግባርና ክብረትን ተቐባልነትን እተልብስ ከኣ ንሳ እያ። ስለዚ፣ ንፍቕሪ ደርቢኻ ጾምን ጸሎትን ምጽዋትን ኣገልግሎትን ምምራጽ፣ ንወርቂ ደርቢኻስ ሓሰር ከም ምልዓል እዩ ዝኾነና እዩ። 1.8 ኣከፋፍላ ዕዳ ፍቕሪ። ከምቲ መበገሲ ጥቕስና ዝምህረና፣ ነፍሲ ወከፍ ሰዓቢ ክርስቶስ ናይ ፍቕሪ ዕዳ ከም ዘለዎ ርኢና ኣሎና። ኣብዚ ብኸመይ ዝመጸ ዕዳ እዩ ክንሓትት ግቡእ እዩ። ዝበዝሐ ግዜ እቲ ዕዳ ናይ ሰብ ኮይኑ እዩ ዝስምዓና። እቲ ብጻይና ብዙሕ እንተ ኣፍቂሩና፣ ንሕና ግን ብኣንጻሩ ሒደት ፍቕሪ እንተ ኣፍቂርናዮ፣ ዝፍጠር ናይ ፍቕሪ ዕዳ ኣይኮነን። እቲ ተሰኪምናዮ ዘሎና ዕዳ ፍቕሪ ኣምላኽ ዘሰከመና ዕዳ እዩ። ጎይታና ኢየሱስ ንኒቆዲሞስ፣ ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ምእንቲ ክረክብ እምበር፣ ከይጠፍእሲ ንወዱ በጃ ክሳዕ ዝህብ፣ ክሳዕ ክንድዚ ንዓለም ኣፍቀራ። ዮሃንስ 3:16፣ ቀዳማይ ዮሃንስ 4 ካብ 9 ክሳብ 10። ነቲ ፍቕሪ ኣምላኽ ኣዝዩ ዓብዪ ዝገብሮ ድማ፣ ገና ዓመጽትን ሓጥኣንን ጸላእቱን ከለና፣ ምእንታና ነቲ ሓደን በኹርን ወዱ መስዋእቲ ክገብር ምፍቃዱ እዩ። ሮሜ 5 ቁጽሪ 6፣ 8ን 10ን። እናሰቐልካዮ፣ እናበደልካዮ ከለኻ ህይወቱ ክሳዕ ምሕላፍ ዘፍቅር ምርካብካ፣ ክንዲ ምንታይ ዝኣክል ዕዳ ፍቕሪ የሰክመካ ከም ዘሎ ምርኣይ ትንተና ዘየድልዮ ብሩህ ሓቂ እዩ። ነዚ ዕዳ ፍቕሪ እዚ ብቐጥታ ንኣምላኽ ክንፈድዮ እንተ ንእዘዝ፣ ብርግጽ ከቢድ ምኾነ ነይሩ። ምኽንያቱ፣ ፍቕሪ ኣምላኽን ፍቕሪ ሰብን ብባህሪኡ ፈጺሙ ዘይመጣጠን እዩ። ስለዚ፣ በቲ ረቂቕ ጥበቡን ደረት ኣልቦ ምሕረቱን ንዕዳና ኣቕሊሉ፣ ነቲ ምሳና ዝነብር ብጻይናን ሓውናን በታ ናቱ ዓይነት ፍቕሪ ብምፍቃርን፣ ንክርስቶስ ጻማ ናይታ ምእንታና ብኣሰቃቒ ሞት ዝሓለፋ ነብሱ ክንፈድዮ ኣዘዘና። ክርስቶስ ክሳዕ ሞት ከም ዘፍቀረናን ንሕና እውን ከምኡ ከነፍቅር ከም ዝግብኣና ብሃዋርያዊ ቃሉ ገይሩ፣ ክርስቶስ ንህይወቱ ኣብ ክንዳና ስለ ዘሕለፈ፣ ንፍቕሪ በዚ ንፈልጣ ኣሎና። ንሕና እውን ኣብ ክንዲ ኣሕዋት ህይወትና ከነሕልፍ ይግብኣና ብምባል ኣዘዘና። ቀዳማይ ዮሃንስ 3:16። ክርስቶስ ጸላእቱ ኮይንና እናሰቐልናዮ፣ እናጸረፍናዮ፣ እናገረፍናዮ ከለና ከም ዘፍቀረና ንሕና እውን ከምኡ ክንገብር ከም ዝግብኣና ባዕሉ ኣነ ግን ኣብለኩም ኣለኹ፣ ጸላእትኹም ፍተዉ፣ ንዝረግሙኹም መርቑ፣ ንዝጸልእኹም ጽቡቕ ግበሩ፣ ስለቶም ዝጸርፍኹምን ዝሰጉኹምን ጸልዩ ኢሉ ኣዘዘና። ማቴዎስ 5:44 ክሳብ 45። እምበኣር ክቡራን ኣገልገልቲ ቤተ ክርስቲያን፣ ምእመናንን ምእመናትን፣ ነቲ ኣምላኽ ዘጾረና ዕዳ ፍቕሪ ብኸምዚ ጥራይ ኢና ክንፈድዮ ዝከኣል። ጸሪፉኒ፣ ብኽፉእ ዓይኒ ጠሚታትኒ፣ ሓሚኒ፣ ወሲዳትለይ፣ ከሊኣትኒ ብዝብል ቀምሽ ኣዳነይ ዓንቂፉኒ ብዝዓይነቱ ኣጉል ምኽንያታት ነታ ዓባይን ቀዳመይትን ብልጽትን ትእዛዝ ንድርብያ እንተሊና፣ ከምቲ ነቲ ፍቕሪ ደርብዩ መባእ ከቕርብ ዝመጸ ሰብ ዝተባህለሉ፣ ናብ ማእሰርቲ ኣጋንንትን ናብ ገሃነምን ክንድርበ ምዃንና ፈሊጥና፣ ነታ ዝደርበናያ ፍቕሪ ነልዕላ ደኣ። ወኣምላኽ፣ በቲ ዘፍቀርካና ዓይነት ፍቕሪ ንሓድሕና ብምፍቓር ካብ ዕዳ ፍቕርኻ ርእስና ከነንጽህ በቲ ዘኽእል ጸጋኻ ደግፈና። ኣሜን። ስለ ቃላቱ እግዚኣብሔር ዝተመስገነ ይኹን። ክሳብ እዚ ሰዓት እዚ ብጸጋ ዝረዳኣና ናይ ባህሪ ምስጋና ይብጽሓዮ። ናይ ሎሚ ኣብዚ ደው ከነብሎ ኢና። ቅድሚ ናብ ናይ ጉባኤ ምስጋርና ካብ ጉባኤ መዝሙር ክንቅበል ኢና። ዝተዳለኹም መዝሙር እንተለኹም። ቃለ ህይወት የስማዕና መምህር ሙሉጌታ፣ ከመይ ቀኒኹም? ኣሜን። ኣለኹ ግን ካልኦት ተልየን፣ ኣቦይ ሙሉጌታ። መምህር ሙሉጌታ፣ መኣዛ ኣብ ላይን ኣላ እሞ ምእታው ኣብይዋ ክትፍትን ጸኒሓ ተደጋጋሚ። I don't know ኣትያ ድያ ኣተወትን። ኦኬ። ይሰምዓና ህሉ ዶክተር ጽጋብ ኣብ መስመር ኣሎ ኣብቲ ቴክኒክ እሞ። የላን፣ ኣይረኣያን ኣለኹ። ኦኬ፣ ክድውለላ እየ መሊሰ። ኣብይኒ ኢላ በቃ ተደጋጋሚ ክትፍትን ጸኒሓ እሞ ክድውለላ እየ። ኦኬ። ሕራይ፣ ሕራይ፣ እሺ። Thank you። ሕራይ፣ ሙሉ ሓብትና ንመዝሙር ተዳልያ ኣላ። ቅድሚያ ግን ንኣሕዋተይ ንኣሓተይ ተዳለው እንተልዮም ክህቦም ኢላ ቅድሚያ ሂባትኩም ኣላ ወይ ሂባትና ኣላ። ዝተዳለነ እንተለና። ኣይ፣ ኣዝዩ ጸጋ የብዝሓልኪ ሙሉ ሓብትና። ኣሜን። ጽቡቕ ኣብነት እዩ። ሕራይ መዝሙር ዝተዳለና። መዝሙር ዝተዳለና እንተድለና ብድምፂ ቀጥታ ክንሓትት ክንገልጽ ንኽእል ኢና፣ ወይ ኢድና ሓፍ ከነብል ንኽእል ኢና፣ ወይ ብጽሑፍ ክንገብሮ ንኽእል ኢና። ብኹሉ በቲ ዝደለናዮ። ሕራይ ዝኾነ ዝተዳለወ ኣይርእን ኣለኹ እሞ፣ ሙሉ ሓብትና ናባኺ። ሕራይ ኣቦይ ሙሉጌታ። ንሕና ኩልና ካብ ምልኣቱ ጸጋ ተቐቢልና፣ ሓጢኣን ከሎና ካብ ምልኣቱ ጸጋ ተቐቢልና፣ ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ትብል መዝሙር ክዝምር እየ። ኣምላኽ ይሓግዘኒ። ኣሜን፣ ኣሜን። ንሕና ኩልና ካብ ምልኣቱ ጸጋ ተቐቢልና፣ ሓጢኣን ከሎና ካብ ምልኣቱ ጸጋ ተቐቢልና፣ ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና፣ ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና። ዕዳ ሞት ክኸፍል ኣብ ንወዱ ልኢኹ፣ ናይ ባርነት ሰንሰለት ካብ ኢድና ተበቲኹ፣ ዓቢ ፍቕሪ ኣፍቂሩና ጸላእቱ እንከሎና፣ ብናይ ዘላለም መንፈስ ንኽብሩ መዲቡና፣ ንሕና ኩልና ካብ ምልኣቱ ጸጋ ተቐቢልና፣ ሓጥኣን ከሎና ካብ ምልኣቱ ጸጋ ተቐቢልና፣ ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና፣ ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና፣ ንዓለም ንስዕረሉ፣ ጸላኢ ዝሓፍረሉ፣ ኣባ ኣቦ እንዳበልና ብትብዓት ንቐርበሉ፣ ናይ ገንሸል ደም ካብ ሓዝና መን እዩ ዝቃወመና? ቃሉ ዝተኣመነ እዩ እቲ ተስፋ ዝሃበና። ንሕና ኩልና ካብ ምልኣቱ ጸጋ ተቐቢልና፣ ሓጢኣት ከሎና ካብ ምልኣቱ ጸጋ ተቐቢልና፣ ካብ ዘይጠፍእ ምሕረቱ ዳግም ተወሊድና፣ ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና፣ ብደም ናይቲ ገንሸል ብኽብሩ ተዓዲግና፣ ብተስፋ ተኻፈልቲ ክብሪ ኣምላኽ ካብ ኮንና፣ መዝሙር ዓወት ክንዘምር ቅኔ ይፍሰስ ኣብ ኣፍና፣ ኣምልኾ ነቕርበሉ ንዝፋን ከቢብና። ንሕና ኩልና ካብ ምልኣቱ ጸጋ ተቐቢልና፣ ሓጥኣን ከለና ካብ ምልኣቱ ጸጋ ተቐቢልና፣ ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና፣ ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና፣ ንዓለም ክንስዕረሉ፣ ጸላኢ ነሕፍረሉ፣ ኣባ ኣቦ እንዳበልና ብትብዓት ንቐርበሉ፣ ናይ ገንሸል ደም ካብ ሓዝና መን እዩ ዝቃወመና? ቃሉ ዝተኣመን እዩ እቲ ተስፋ ዝሃበና። ንሕና ኩልና ካብ ምልኣቱ ጸጋ ተቐቢልና፣ ሓጥኣን ከለና ካብ ምልኣቱ ጸጋ ተቐቢልና፣ ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና፣ ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና። የቐንየለይ ዝተዋሃበኒ ዕድል። ኣሜን ኣሜን። ቃለ ህይወት የስምዓልና ሙሉ ሓፍትና። ንሕና ኩልና ካብ ምልኣቱ ጸጋ ተቐቢልና፣ ካብ ዘይጠፍእ ዘርኢ ብምልኣቱ ዳግም ተወሊድና። እቲ ቀንዲ ኣዝማች ናይቲ መልእኽቲ፣ ከምቲ ኩሉ ግዜ ንብሎ፣ እዚ መዝሙር እዚ ካብ ብዙሕ ምንጪ መጽሓፍ ቅዱስ፣ ብቐንዱ እቲ መዝሙር ነዊሕ እዩ፣ ብዙሕ ምስጢራት ዝሓዘ እዩ። ካብ ብሉይ ካብ ሓዲስ ኪዳን ምንጪ ኩሉ ምስጋናና፣ መዛሙርና፣ ኣገልግሎትና፣ ጽሑፋትና ካብኡ እዩ ዝብገስ። ስለዚ ካበየናይ ክፍሊ መጽሓፍ ቅዱስ ኢና ንረኽቦ ክፋል ወይ ብምሉኡ እዚ ሓብትና ክትዝምሮ ዝጸንሐት፣ ንዓና እንታይ እዩ እቲ መልእኽቱ ኸዓ? እታ ቀንዲ ኸዓ ምስ ዘመርና፣ ንዓና እንታይ እዩ እቲ መልእኽቱ? ከምቲ ኩሉ ግዜ ንብሎ፣ ስለዚ እንተወሓደ ሰለስተ ጥቕስታት ርኢና፣ በታ መዝሙርና ናብ ናይ ጉባኤ መደብ ክንሓልፍ ኢና። ካበይ እዩ ዝብገስ? ካብቲ ዝሓዝናዮ፣ እታ ኣዝማች እንታይ እያ ትብል ነይራ? ንሕና ኩልና ካብ ምልኣቱ ጸጋ ተቐቢልና፣ ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና። ኣቦታት ቤተ ክርስቲያን እንታይ ኢሎም እዮም ገሊጾሞ? ክርስቲያን ሓደ ግዜ ይመውት፣ ክልተ ግዜ ይውለድ። ሓጥኣን ከኣ ሓደ ግዜ ይውለዱ፣ ክልተ ግዜ ይሞቱ ትብል። ኣብ ግዜኡ ጽቡቕ ገርና፣ ከም ፍቓድ ኣምላኽ ርኢናያ ነርና። ከደግማ እየ። ደቂ ኣምላኽ ሓንሳብ ይሞቱ፣ ክልተ ግዜ ይውለዱ። ሓጥኣን ከኣኒ ሓንሳብ ተወሊዶም ክልተ ግዜ ይሞቱ። ክደግማየ፣ ደቂ ኣምላኽ ወይ ቅዱሳን፣ ቅዱሳን ሓደ ግዜ መይቶም ክልተ ግዜ ይውለዱ፣ ረሲኣን ከኣ ሓደ ግዜ ተወሊዶም ክልተ ግዜ ይሞቱ። ስለ ቃላቱ እግዚኣብሔር ዝተመስገነ ይኹን። ክልተ ግዜ ሙማት ማለት እንታይ ማለት እዩ? ከይሰገርናዮ ከለና ሞተ ስጋን ሞተ ነፍስን ማለት እዩ። ሞተ ስጋን ሞተ ነፍስን ማለት እዩ። ሓንሳብ ተወሊዶም ክልተ ግዜ ይሞቱ እዩ። እቲ ዳግማይ ሞት ግን ኣብቶም ደቂ ኣምላኽ፣ ኣብቶም ድሑናት መሰል ሓይሊ ስለ ዘይብሉ፣ ደቂ ኣምላኽ ግን ክልተ ግዜ ይውለዱ፣ ሓደ ግዜ ይሞቱ እዩ። ሕራይ፣ ዝተዳለኹም እንተለኹም መበገሲ ናይታ ጥቕስና፣ ናይታ መዝሙርና። ብዙሕ ምስጢራት ዝሓዘ መዝሙር እዩ። እታ ትመላለስ ዝነበረት ግን እንታይ እያ ትብል? ንሕና ኩልና ካብ ምልኣቱ ጸጋ ተቐቢልና፣ ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና እዩ። ሕራይ ክሳብ ትዳለዉ ሓንቲ ጥቕሲ ከንብብ እየ። ኣብ ቀዳማይ ጴጥሮስ፣ ምናልባት ምልክት ርኢ ስለ ዘየለኹ እየ ግዜና ክንጥቀመሉ፣ ይህወኽ ከይህሉ፣ ሓበሬታ ግበሩለይ ዝተዳለኹም እንተሊኹም። ሕራይ፣ ሳሙኤል ሓውና ኢድካ ኣልዒልካ ኣለኻ። ሕራይ፣ መርጌታ። ስማዕ ኣለኹም? እወ፣ ስማዕ ኣሎ። እወ፣ ዮሃንስ 1:16ን 17። ዮሃንስ፣ ወንጌል ዮሃንስ 1:16፣ 17፣ እስኪ ኣንብበልና ሳሙኤል ሓውና። ሕጊ ብሙሴ ተዋሂቡ እዩ እሞ፣ ጸጋን ሓቅን ግና ብኢየሱስ ክርስቶስ መጸ። ኣሜን። እምበኣርከ ንሕና ኩላትና ካብ ምልኣቱ ጸጋ ኣብ ልዕሊ ጸጋ ተቐቢልና። እግዚኣብሔር ይመስገን። ንሕና ካብ፣ ብትኽክል እታ መበገሲ ናይታ ጥቕሲ እዩ ረኺብዋ ሳሙኤል ሓውና፣ ቃለ ህይወት የስምዓልና። ጸጋ ኣብ ልዕሊ ጸጋ ተቐበልና። እዚኣ ኣይንረስዓያ። ጸጋ ኣብ ልዕሊ ጸጋ ማለት እንታይ ማለት እዩ? ካብቲ ትርጓሜ ናይ ኣቦታትና ሰለስተ ዓበይቲ ነገር ርኢና ነይርና ኣብ ግዜኡ። ቃለ ህይወት የስምዓልና፣ ሓውና ሳሙኤል። ሕራይ ካልኦት? ኣነ ኣለኹ ኣቦና ህይወቴ። ከመይ ሕራይ፣ ንስኹም? እግዚኣብሔር ይመስገን፣ ደሓን ደምሲኹም። ኣብታ ክስታይ ኣብ ሮሜ 5:2 ከዓኒ፣ ብኡ ከዓ ናብዚ ዘለናዮ ጸጋ ብእምነት ምእታው ዝረኸበና ብተስፋ ክብሪ ኣምላኽና እውን ንምካሕ ኣሎና። ኣሜን። ቃለ ህይወት የስምዓልና። ሮሜ 5:2 ድያ? እወ ኣቦና። ሕራይ፣ ቃለ ህይወት የስምዓልና። ዓንተበይ ክንጅምር ከለና ከይትሻቐሉ ኣቦታትና ጉባኤ ስለ ዘለዎም እዮም ኢለ ነይረ። ጉባኤ ወዲኦም ኣብ ማእኸልና ተረኺቦም ከም ዘለዉ ከዓ ብሓጎስ ክገልጸልኩም ደስ ይብለኒ። ኣቐድም ኣቢሎም እዮም መጺኦም። ቁሩብ ቢዚ ኮይነ እየ እንተ ኣሽሙስታይ ዘይገበርክዎ። ኣሜን። ሕራይ፣ ህይወት ሓብትና ቃለ ህይወት የስምዓልና። ሕራይ ቅድሚ ምስጋርና ሓንቲ ጥቕሲ ሳልሰይቲ። ደጊመ ክጠቕሳ እያ። እታ ጸጋ ኣብ ልዕሊ ጸጋ ማለት እንታይ ማለት እዩ? ኩሉ ግዜ ክንዝክሮ እቲ ዝተገብረልና። ሕራይ ሳልሰይቲ ጥቕሲ። ሕራይ ምናልባት ተዳለኹም እንተሊኹም ክቕበለኩም። እታ መዝሙርና ደንጒኹም ዝኣተኹም እንተሊኹም፣ ንሕና ኩልና ካብ ምልኣቱ ጸጋ ተቐበልና፣ ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና እያ ትብል ነይራ። ኣብ ቅድሚ ምስጋርና ሓንቲ ጥቕሲ ክብል ዝተዳለዉ እንድሕር ዘየልዮም፣ ኣብ ቀዳማይ ጴጥሮስ ምዕራፍ 1 ካብ 22 ክሳብ 25፣ ብህያውን ንዘለኣለም ብዝነብር ካብ ዘይጠፍእ ቃል ኣምላኽ እምበር፣ ካብ ዝጠፍእ ዘርኢ፣ ካብ ጠፋኢ ዘርኢ ኣይኮንኩምን ከም ብሓድሽ ተወለድኩም። ንሓቂ እናተኣዘዝክምዋ፣ ግብዝና ንዘይብላ ፍቕሪ ኣሕዋት ነብስኹም ኣጽርዩ፣ ብንጹህ ልቢ ንሓድሕድኩም ብሓቂ ተፋቐሩ። ኩሉ ስጋ ከም ሳዕሪ፣ ኩሉ ክብሪ እውን ከም ዕምባባ ሳዕሪ እዩ። እቲ ሳዕሪ ይነቅጽ፣ እቲ ዕምባባ እውን ይረግፍ። ቃል ኣምላኽ ግና ንዘለኣለም ይነብር። እቲ ዝተነግረኩም ቃል ብስራት እዚ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ነቲ ምድራዊ ሰብነትና፣ ነቲ ጽባሕ ንገድፎ፣ ነቲ ጽባሕ ዝምሽምሽ እንታይ ኢልዎ ኣሎ? ኩሉ ክብሩ ከም ሳዕሪ፣ ኩሉ ከም ሳዕሪ፣ ኩሉ ክብሩ ከዓ ከም ዕምባባ መሮር እዩ። እዚ ዘለናዮ ወርሓት ኣቑፅልቲ ዝረግፈሉ ወርሓት እዩ። ኣብ ፅርግያ፣ ኣብ ከባቢ ገዛውትና ከመይ ኢሉ ይረግፍ ከም ዘሎ ንሪኦ ኣለና። እዚ ብዛዕባ እቲ ስጋውን ምድራውን ሰብነትና ክሳብ ዳግማይ ምትንሳእ ምስ ነብሲ ተዋሂዱ ዝትንስእ ከመይ ኢሉ ከም ዝምሽምሽ ክነግረና ከሎ፣ እቲ ዝተገብረልና ግን ብህያውን ንዘለኣለም ብዝነብር ቃል ኣምላኽ ካብ ዘይጠፍእ ዘርኢ እምበር ካብ ጠፋእ ዘርኢ ኣይኮንኩምን፣ ከም ብሓድሽ ተወለድኩም ንሓቂ። ስለዚ እንታይ እዩ ካብዚ መዝሙር እዚ ንምሃሮ? ህያውን ዘለኣለማውን ህይወት ከም ዘለና፣ ማዕረ ማዕሪኡ ከዓ እቲ ስጋዊ ዝምሽምሽ ዝረግፍ ህይወት ከም ዘለና ፈሊጥና፣ እቲ ቀንዲ መልእኽቲ ናይቲ መዝሙር እንታይ ኢሉ ኣሎ? ንሓቂ እናተኣዘዝኩምዋን ግብዝና ንዘይብላ ፍቕሪ ኣሕዋት ነብስኹም ኣጽርዩ፣ ብንጹህ ልቢ ድማ ንሓድሕድኩም ብፍቕሪ፣ ንሓድሕድኩም ብሓቂ ተፋቐሩ። ክብሪ ምስጋና ንዑ ይኹን። ምስቲ ኣርእስትና ዝኸይድ እዩ። ኣቦና፣ እታ ጥቕሲ ትደግሙልና ዶ? ሚስ ገይረ። ቀዳማይ ጴጥሮስ ኢልኩምና እሞ እታ መንበሪ ሓስክዋን። ቀዳማይ ጴጥሮስ ምዕራፍ 1 ቁጽሪ 22 ክሳብ 25። Thank you። ቃል ህይወት የስምዓና ኣቦና። ኣሜን፣ ኣሜን። ቀዳማይ ጴጥሮስ ምዕራፍ 1 ቁጽሪ 22 ክሳብ 25፣ ብህያውን ንዘለኣለም ብዝነብር ካብ ቃል ኣምላኽ ካብ ዘይጠፍእ ዘርኢ እምበር ካብ ጠፋእ ዘርኢ ኣይኮንኩምን፣ ከም ብሓድሽ ተወለድኩም። ንሓቂ እናተኣዘዝኩምዋ ግብዝና ንዘይብላ ፍቕሪ ኣሕዋት ርእስኹም ኣጽርዩ፣ ብንጹህ ልቢ ንሓድሕድኩም ብሓቂ ተፋቐሩ። ስለዚ እቲ መዝሙር ብቓልን ብልሳንን ብሕሊናን ብልብን ክንዝምሮ ከለና፣ እዚ ጾር እዚ ከዓ የሰክመና። እቲ ቃል እንታይ ክንከውን? ንሓቂ እናተኣዘዝና፣ ኣነ ሓቂ እየ፣ መገድን ሓቅን ህይወትን እየ ኢሉ ንየሱስ ክርስቶስ እናተኣዘዝና፣ ንሓቂ እናተኣዘዝኩምዋ ግብዝና ንዘይብላ ፍቕሪ ኣሕዋት እዩ። ግብዝና ንዘይብላ ኣሕዋት ነብስኹም ኣጽርዩ፣ ብንጹህ ልቢ ንሓድሕድኩም ብሓቂ ተፋቐሩ። ስለ ቃላቱ እግዚኣብሔር ዝተመስገነ ይኹን። ሓብትና ሙሉ ደጊመ ብሽም ኩሎም ሰማዕትናን ተኸታተልትናን ዝማሬ መላእኽቲ የስምዓልና ይብል። ምናልባት ደንጒና ዝኣተና ክንህሉ ንኽእል ኢና። ሎም መዓንቲ እቲ እምነት ኦርቶዶክስ ተዋህዶ ቤተ ክርስቲያን ፍኖተ ህይወት ካልኣይ ሕታም ንጅምረሉ ዘለና መዓልቲ እዩ። እዚ መጽሓፍ እዚ እቶም ትሽዓተ ሃብታት፣ ትሽዓተ ሃብታት መንፈስ ቅዱስ፣ ትሽዓተ ስነ ምግባራት ዝሓዘ መጽሓፍ እዩ። ካብቶም ትሽዓተ ስነ ምግባራት ከዓ ቀዳማይ ፍቕሪ እዩ። ፍቕሪ ማለት እንታይ ማለት እዩ ዝብል፣ ፍቕሪ 10 ኣርእስቲ ሂብዎ ከም ዘሎ ኣብዚ መጽሓፍ እዚ። ኣብቲ መበል 10ይ ከዓ፣ እታ 10ይቲ ከዓ ንባዕላ ንኡስ ኣርእስቲ ኮይና፣ ሰለስተ ንኡሳት ኣርእስቲ ከዓ ኣብ ትሕቲኣ ከም ዘለዉ ርኢና። ንሎሚ ከም ፍቓድ እግዚኣብሔር ዝረኣናዮ ግን ካብ 1.1 ክሳብ 1.8 ዘሎ ኢና ርኢና። ስለዚ ዝረኣናዮ እንታይ እዩ? ዓይነት ፍቕሪ፣ ዕብየት ፍቕሪ፣ ባህሪ ፍቕሪ፣ መግለጺ ፍቕሪ፣ ዕዳ ፍቕሪ፣ ፍቕሪ እታ ዝበለጸት መገዲ፣ ኣገዳስነት ፍቕሪ፣ ኣከፋፍላ ዕዳ ፍቕሪ ዝብል ኣብዛ ቅድስቲ ምሸት ከም ፍቓድ እግዚኣብሔር ካብ ብዙሕ ብሒደት፣ ካብ ነዊሕ ብሓጺር ርኢና። ስለዚ ኣብቲ ዝሓለፍናዮ ይኹን ኣብዚ ናይ ሎም ምሸት ዘምሰየ ብዛዕባ ፍቕሪ ዘለና ተወሳኺ ሓሳባት፣ ከምኡውን ከምቲ ኩሉ ግዜ ንብሎ ናይ ሎምን ናይ ትማልን ጌጋ ጽባሕ ከይንደግሞ ዘለና ጌጋ፣ ሰባት ስለ ዝኾንና ክትእርሙና ከለኹም ብሓጎስ ከም ንቕበሎን ከም ነመሓይሾን ኣብ ቅድሜኹምን ኣብ ቅድሚ እግዚኣብሔርን ንእመን። ዘለና ሕቶ፣ ዘለና ርእይቶ፣ ዘለና ነቐፌታ ግዜና ክንጥቀመሉ ናብ ጉባኤ እሰጋግር ኣለኹ እቲ መደብ። ሕራይ ኣቦና ህይወቴ። ኣቤት፣ ሕራይ። መእረምታ ኣላ ኣብዚኣ፣ ኣንተ ወይ ክኾልፈኩም ኣይደለኹን፣ ግን ኣብዚኣ ዘኪርያ ከለኹ እታ መጀመርታ ፔጅ ናይ ፍቕርሲ እታ ማቴዎስ 6:43 47 ትብልሲ ከምኡ ናምበር የለን ኣብቲ ናይ እታ ሽሙ። ሕራይ፣ ብጣዕሚ። ኣንተ ወይ ከንብብ ከለኹ ርእያ ሲ እታ ናምበር ምናልባት ናተይ ዶኾን I don't know። ማቴዎስ 6። ማቴዎስ 6:40 43 47 እዩ ዝብል፣ መወዳእታ ግን 34 እዩ ዘለዋ። ኦኬ። ምሃብ እምበር ካብ ምቕባል ዝተመርኮሰት ኣይኮነትን። ኣይኮነትን፣ ያ። 5፣ ምዕራፍ 5 እያ። ትኽክል፣ ጽቡቕ ህይወት እያ። ምዕራፍ 5 እያ። ኦኬ፣ thank you። ቃለ ህይወት የስማዓልና ኣቦና። ህይወት ሓብትና ከዓ ኣንቢብኪ ንዓኺ ኾንኪ ንዓና ነዚ ጉባኤ ከዓ ከምዚ ዓይነት ከተበርክትኪ ምኽኣል ዓቢ ጸጋ እዩ እሞ ክብሪ ምስጋና ንዑ ይኹን። ኣሜን። ሕራይ ኣቦና በቀሽ ተስፎን ቃለ ህይወት የስማዓልና። ሕራይ፣ እንታይ እያ ክትከውን ሕጂ ኣቦና? ከመይ ኣምሲኹም? ብሩኽ ምሸት። ኣነ ኣንቢበያ ሲ 6:46 47 እንድያ ትብል ዘላ እታ መፅሓፍ ዘላ ከዓ። እታ 5 ዘላ። እወ። 6 ዘላ። እታ 6 ዘላ። 6 ዘላ ኢና 5 ክንገብራ። እሺ፣ ሕራይ። Thank you። እወ። ቀዲማትኒ ህይወት ሓቲታቶ። እግዚኣብሔር ይመስገን። እስኪ። እወ። ኣጋቤ ትብልሲ እወ። መግለጺታ ናይ ፍቕሪ እግዚኣብሔር ልዕሊ ደቂ ሰባት ካብ መጀመርታ ዝነበረት እያ። ኣጋቤስ ካበይ ዝመፀት እያ? ትግርኛ ድያ ወይስ ግእዝ? ኣብዚኣ እንታይ ኢሉ ኣሎ ኣዴና? ምናልባት ድሕር ኢልክን ኣቲኽን ክትኮና ትኽእላ ኢኽን። እወ። ምግላጽ ኣርባዕተ ተመሳሰልቲ ግናኸ ዝተፈላለያ ቃላት ይጥቀም። እንታይ ኢሉ ዘሎ? ሓዲስ ኪዳን ኢሉ ስክሪን ይረአ እንተልዩ፣ መጀመርያ ከይሰገርክዋ ከለኹ እታ 5 ትብል ኣሪመያ ኣለኹ ብዚ ናተይ እሞ ብርሳስ ጌርና በቲ ንጥቀመሉ መእረምታ ብልዕሊያ፣ ኣብ ልዕሊ እታ 6 ዘላ፣ ነታ 6 ዘላ ከይደምሰስና ኣብ ልዕሊያ ንገብራ፣ እንታይ ከም ዝነበረት ክንሪኣ ንዳሕራይ ምእንቲ ማለት እዩ። ኣብዚ እንታይ ኢሉ ዘሎ? ብሓድሽ ኪዳን ብቋንቋ ጽርኢ ግሪክ እዩ ተጻሒፉ። ሓድሽ ኪዳን ብቋንቋ ጽርኢ እዩ ተጻሒፉ። ቋንቋ ጽርኢ ገላጽን ሃብታምን ትሕዝቶ ዘለዎ ኮይኑ፣ እዛ ፍቕሪ ትብል ሓሳብ ንምግላጽ ኣርባዕተ ተመሳሰልቲ ግናኸ ዝተፈላለያ ቃላት ይጥቀም። ንሳቶም ከዓ እንታይ እዩ? ስቶርጊ፣ ኤሮስ፣ ፊልያ፣ ኣጋፔ ይበሃሉ ማለት እዩ። ስለዚ ስቶርጊ ዝብል ፍቕሪ ማለት ኮይኑ፣ ግን ንምንታይ ይውክል? እዛ ኣብ መንጎ ውሉድን ወላድን ዘሎ ሓልዮታዊ ዝምድና እትገልጽ ቃል እያ ኢሉ። እታ ካልኣይቲ ኤሮስ ትብል። ኤሮስ ማለት እዛ ኣብ መንጎ ክልተ ሰብ ሓዳር ዝኾኑ ሰብኣይን ሰበይትን ዘሎ ብጾታዊ ስሕበት፣ ንጾታዊ ስሕበት ዝድርኽ ፍቕራዊ ዝምድና ትገልጽ እያ። መሰነይታ ገይርላ ኣሎ፣ ምሳሌ 5:18 ክሳብ 19። ሳልሳይ ፊልያ። ፊልያ ትብል እዚኣ እውን ፍቕሪ ማለት ኮይና ኣብ መንጎ ሰባት ዘሎ ሕውነታዊ ወይ ዕርክነታዊ ዝምድና ዝገልጽ እዩ። ቀዳማይ ሳሙኤል 18 ካብ 1 4 ኢልዎ ዘሎ ኣብ መንጎ ዳዊትን ኣብ መንጎ ዮናታን ወዲ ሳኦልን ዝነበረ ክሳብ ሞት ዝበጽሕ ፍቕሪ ማለት እዩ። እታ ራብዓይትን ናይ መወዳእታን ኣጋፔ፣ እዚ እቲ እግዚኣብሔር ኣብ ልዕሊ ደቂ ሰባት ዘለዎ ሓልዮትን ዕላማን ዝገልጽ ቃል እዩ። እዚአን ከዓ እዘን ሰለስተ ጥቕስታት ኩሉ ግዜ ክንዝክረን። እዚኣ ኣነ ዝሓስበልኩም ሓሳብ፣ ሓሳብ ደሓን እዩ። ኩሉ ግዜ እግዚኣብሔር ኣብ ህዝቡ ዘለዎ ሓሳብ። እታ 31:3 ከዓ ብናይ ቀደም ፍቕሪ ኣፍቀርኩኺ፣ ካብ ርሑቕ ከዓ ጸዋዕኩኺ ትብል እያ ማለት እዩ። ገና ኣብ ምርኮ ከለዉ ዝተዋህቦም ተስፋ እዩ። ዮሃንስ 3:16 ከዓ እግዚኣብሔር በቲ ሓደ ወዱ ዝኣመነ ናይ ዘለኣለም ህይወት ክረክብ እምበር ምእንቲ ከይጠፍእሲ ነቲ ሓደ ወዱ በጃ ክሳብ ዝህብ ክሳብ ክንድዚ ንዓለም ኣፍቀራ እያ ትብል። ስለዚ ኣጋፔ ማለት ብቋንቋ ጽርኢ ወይ ግሪክ ኮይኑ ንፍቕሪ፣ ፍቕሪ ማለት ኮይኑ ቃል ብቃሉ ግን ንፍቕሪ እግዚኣብሔር፣ እግዚኣብሔር ኣብ ህዝቡ ዘለዎ ፍቕሪ ዝገልጽ ማለት እዩ። በሪሃ ክትከውን ተስፋ እገብር። እወ፣ ቃል ህይወት የስምዓልና ኣቦና። Thank you። ኣሜን፣ ኣሜን። ንኩላህና ቃል ህይወት የስምዓልና። ሕራይ፣ ኣቦታትና እንቋዕ ደሓን መጻኹም። ኣቦና ኣበይ ቀሺ ተስፎም፣ ሎሚ ከም ፈቓድ እግዚኣብሔር ካብ 1 ክሳብ 8 ዘሎ ኢና ክንርኢ ኣምሲና። እሳቶም ከዓ እንታይ እዮም? ፍቕሪ ማለት እንታይ ማለት እዩ ኢልና፣ ዓይነት ፍቕሪ፣ ዕብየት ፍቕሪ፣ ባህሪ ፍቕሪ፣ መግለጺ ፍቕሪ፣ ዕዳ ፍቕሪ፣ ፍቕሪ እታ ዝበለጸት መገዲ፣ ኣገዳስነት ፍቕሪ፣ ኣከፋፍላ ዕዳ ፍቕሪ ይብል ኣሎ እሞ፣ ካብ ጉባኤ ርእይቶ ወይ ሕቶ ክሳብ ዝመጸና ዝኾነ ብዛዕባ እዚ ዓብዪ ኣርእስትና ገለ ክትብሉና ዕድል ክህበኩም ክሳብ ዝዳለው እዚ ጉባኤ። ሕራይ እሞ ኣነ እንድሕር ተዛሪበ ደኣ ሕቶታት ምሕሳብ ደው ከብሉ እዮም እምበር። ደሓን እንተተመሊስሎም ደኣ ጽቡቕ። ደሓን ሕቶ ተለዎም በቲ ሕቶ ጌርና እንተ ብርሃናዮ ይሓይሽ። ሕራይ ጽቡቕ። ረብሓታት ናይዘን ኣበይ መርጌታ ክትብሎ ዝጸናሕኩም ኣርባዕተ ዓይነት ፍቕሪ ኣብ ህይወትና ኩለን ዝፍጸማ እንድየን። እታ ቀዳመይቲ እታ ስቶርጅ ብፍላይ ሕጂ ኣምላኽሲ ብስድራ ቤት ይግደስ እዩ። ሕጂ ኣብ መንጎ ስድራ ቤት ምትሕልላይ፣ ሓድነት ክህሉ ስለ ዘለዎ እዚ ፍቕሪ እዚ ናይ ሓልዮት፣ ብፍላይ ካብ ወላዲ ናብ ውሉድ ዝውሕዝ ዘሎ ፍቕሪ እዚ ነቲ ህይወት ወይ ዘርኢ ደቂ ሰባት ድማ ክቕጽል ይገብር። ዋላ ኣብ እንስሳ እዚ ንሪኦ ኢና። ንውሉዶም ኣዝዮም እዮም ዝሓልዩ፣ ነንሕድሕዶም ኣዝዮም እዮም ዝፋቐሩ። ስለዚ እቲ ፍልልዩ ግን ኣብታ ኣጋፔ ትብል፣ ኣጋፔ ኣይትጽበን እያ፣ ትህብ እምበር ኣይትጽበን እያ። እታ ስቶርጅ ትብል ግን ወይ እዛ ኤሮስ እዚአን ስሱዓት እየን፣ ይቕበላ እምበር ኣይህባን እየን። ክንርኢ እንተኮይንና እታ ፊልያ ትብል ድማ ንፈታዊኻ፣ ከምዚ ሚችዋል ሪሌሽንሽፕ ብብልዎ እዞም ዓዲ፣ ከምዚ እንካን ሃባን እዩ። ዋ ገዲፋዮ፣ ገዲፍዎ፣ ገዲፈዮ፣ ገዲፋቶ፣ ገዲፈዮ ትብሎም ማለት እዩ። ሂቦም ከም ንዝገበረልካ ግበረሉ ዝዓይነቱ እዩ። ሕጂ እዘን ኩለን እዚአን ኣብ ህይወት ደቂ ሰባት ኣለዋ በብመጠኑ፣ ግን እታ ዝለዓለት ፍቕሪ ትህብ እምበር ዘይትቕበል ኣጋፔ ትብል ናይ ኣምላኽ ንደቂ ሰባት ዘለዎ ፍቕሪ፣ ኣምላኻዊ ፍቕሪ፣ እዚኣ እያ እታ ዝለዓለት ክትህልወና ዘለዋ። ክንፋቐር ተኮይንና ከዓኒ በዚ ኣምላኻዊ ፍቕሪ ክንፋቐር ከዓ ይደልየና። ምክንያቱ እቲ ካልእ ሲ ብፍላይ እዚ ናይ ፊልያ ዝበሃል ሕጂ ንፈታዊኻ ምፍታው ማለት ሲ እዚ ዝተማ ኣህዛብ እውን ገብርዎ እዮም ኢልና ኣብቲ ቀፂሉ ዘሎ ቁፅርታት እውን ተጠቂሱ ስለ ዘሎ እንታይ ደኣ ካብኡ ሓሊፍኩም ኣምላኻዊ ፍቕሪ እዩ። ምክንያቱ ኣምላኻዊ ፍቕሪ ከመይ እዩ? ክንገብረሉ ከይተፀበየ ከሎ ፀላእቱ እንከለና ኣፍቂሩና፣ ካባና ዝኾነ ይኹን ከይተፀበየ ማለት እዩ። ስለዚ እዩ ድማ ንፀላእትኹም ኣፍቅሩ ዝብለና። እሞ እዚአን ቁሩብ ክውስኸለን ምደለኹ። ኣይ፣ ቃለ ህይወት የስምዓልና ኣቦና። ህይወት ሓብትና ኢድካ ሓፍ ኣቢልክለኺ። እወ ኣቦና፣ ኣበይ ቀሺ ተስፎም እታ ክሓታ ዝሓሰብኩ ኣብሪሆምለይ ቁሩብተይ፣ ኣሚን በሪሃትለይ ፅቡቅ። እታ ናተይ ሕቶ ነበረት ኣብኣ ከዓ እታ ኣብታ ታሕትሲ ኣብ ምሃብ እምበር ኣብ ምቕባል ዝተመርኮሰት ኣይኮነትን። ብኩናት እቲ ተቐባሊ ኣይትውሰንን እያ። እወ። እታ ሓንቲ እቲኣ ከዓ ክሳብ ምሃብ እውን ኣይትኸይድን እያ። ሕጂ ብሪሂኹምለይ እታ ምሃብሲ፣ እታ ምሃብን ምቕባልን ክስታይ ገይረያ ነይረ እሞ ንሳ በሪሃትለያ። ቃለ ህይወት የስምዓልና። ካልኣይቲ ዘላትኒ ግን ኣብታ 1.5 ዕዳ ፍቕሪ። እቲ ሕጂሲ ንሳ ከንብብ ከለኹሲ ኣብኣሲ ኣብታ ፔጅ እዚኣሲ 13 ግዜ ኣላ። ሮሜ 13:8ስ ኣብ ሰለስተ ግዜ ተፃሒፋ ኣላ። እታ ፍቕሪ መደምደምታ ሕጊ ከም ዝኾነት፣ ትእዛዝ ከም ሕጊ ከም ዘበላ እያ ትነግር። ሕጂ ሓደ ሓደ ሲ ብጣዕሚ መቸም ናይ ብሓቂ ይገርም። ሓደ ሓደ ግዜ ተባኢስካ ተቋዩካ ገለ ክኸውን ይኽእል እዩ። ተኣሽሙ ኣሎ ከም ሰብ መጠን። ግን ሓደ ሓደ ግዜ ኣሎ ከይፈለጥ ማለተይሲ ሓንቲ ነገር ከይበልካስ ርግጥ ኣቢሎምኻ ዝኸዱ። እዚ ሕጂ ሲ ቁርብቲ ኣብኣ ከተብርሁልና፣ እታ እዚኣ ሕጂ ተብላ እያ ብደንቢ ከም ሕጊ እዩ ገይርዋ ዘሎ። ንሕና ከ ኣብዚ እዋን እዚ ከም ሕጊ ክንወስዶ ሲ ፅቡቅ፣ ንዓይ ሕጂ ይርድኣኒ ኣሎ እቲ ናይ ፍቅሪ ክስታይ። እሞ ንሳ ኣብኣሲ፣ እቲ ካልእ ተባኢስካ ገለ ርድኣኒ እዩ ቁርብተይ ተብል ኢኻ ከም ሰብ መጠን። ሓደ ሓደ ግዜ ግን ስቕ ኢልካ ሓንቲ ነገር ታሽሙ ትኸውን፣ እንታይ እየ ገይረ ኢልካ ትጭነቕ ማለት እዩ። እዚኣስ ከመይ ጌርና ቁርብተይ ከተብርሁለይ ደልየ ኣቦና። ሕራይ ኣቦና ቃለ ህይወት የስምዓልና። ህይወት ሓብትና ኣቦና ምስኣ ትተሓሓዝ ኣተሓሒዝኩም ብሓንሳብ ክትምለስወን ምእንቲ ኣርያም ሓብትና ኢዳ ሓፍ ኢላ ኣቢላ ኣላ እሞ ኣርያም፣ ናባኺ። እሺ፣ ከመይ ውዒልኩም? እግዚኣብሔር ይመስገን። ኣነ እቲ ሕቶ ኣብቲኣ ብቀሺ ብዛዕባ ኣጋፔ ዝበልዋ ስኒ፣ ናብ ማይክሮፎን ዕርይ ኣብልያ፣ ብዙሕ ጽቡቕ ኣይትስማዕን ኣላ ኣርያም ሓብትና። ሕጂ ክስማዕ ኣለኹ? ጽቡቕ ኣሎ ሕጂ፣ ሕጂ ይሓይሽ። እወ። እሺ፣ እቲኣ ናይ ኣጋፔ ፍቕሪ ሲ፣ እቲ ፍቕሪ ንሕና ምስ እግዚኣብሔር ዘለና ፍቕሪ ወይ እግዚኣብሔር ምሳና ዘለዎ ፍቕሪ ድዩ፣ ወላስ ኣብ ነንሕድሕድና ክንረኣዮ ዘለና ፍቕሪ እዩ? ቁሩብ ኮንፊውዝ ገይርሃኒ። ሕራይ ኣቦታት ሰሚዖም ከለዉ የቐንየልና ኣርያም ሓብትና። ሕራይ ኣቦና፣ ንኽልቲኤን ናይ ህይወት ሓብትናን ናይ ኣርያም ሓብትናን። ሕራይ፣ በታ ኣጋፔ ክጅምር ንእሽተይ እሞ፣ ነታ ኣጋፔ መሊሰ ክውስኸላ እንተኾይነ፣ እታ ትህብ እምበር ኣብ ምቕባል ኣይትምርኮስን እያ። ኣንኮንዲሽናል ዝበሃል ብእንግሊዝኛ እንተሪኹሞ፣ ከምዚኣ እንተ ጌርካለይ፣ ከምዚኣ ክገብረልካ እየ ዘይኮነስኒ፣ ግብረ መልሲ ከይተጸበኻ እትገብሮ ዝግበር ማለት እዩ። ሕጂ ኣምላኽ ካባና ዋላ ሓንቲ ግብረ መልሲ ኣይተጸበየን። ኣብቲ ኩነታት ናይቲ ተቐባሊ ድማ ኣይትምርኮስን ክብል ከሎ፣ እዚ ኣምላኽ ንኹልና እዩ ኣፍቂርና፣ ንኹልና ኢኻ ዘፍቅረና፣ ንሓጥእ ንጻድቕ፣ ዓልየት ዘይፈሊ፣ እቲ ፍቕሪ ንእግዚኣብሔር ማለት እዩ። ኩነታት ናይቲ ተቐባሊ ኣየገድስን እዩ። ሕጂ ንሕና ምርጫና ከምዚ ጌርካ ካብ ኣፍቀርካኒ፣ ዳሕራይ ናብቲ ዕዳው እንትኸይድ እያ። ከምዚ ጌርካ ካብ ኣፍቀርካኒ፣ ኣነ ከ እንታይ ክገብር ኣለኒ? እግሪ ሃዋርያቱ ሓጺቡሲ፣ እቲ ኩሉ ዝገብሮ ወይ ዝምህሮ ጎይታ፣ ንሕና ድማ ከምኡ ክንገብር እዩ። ኣነ እግርኹም ሓጺበ ኣለኹ፣ ንስኻትኩም ድማ ንመን ግበርዋ እያ እዚ? ንብጻይኩም ግበርዋ። ኣነ ከም ዝገብር ኣለኹ እሞ ንዓኻትኩም፣ ንስኻትኩም ድማ ንብጾትኩም ከምኡ ግበሩ። ሕጂ፣ ህይወታ ዝሓተትክያ፣ እቲ ገለ ክትበኣስ ከለኻ፣ ክትሰሓሓብ ከለኻ ሲ፣ ሓቂ ድሓን ይቕረ ክትብለሎም፣ ይቕረ ይቕረ ክትበሃል፣ ክትዕረቕ፣ ናብ ፍቕሪ ክትከይድ ጽቡቕ እዩ፣ ድሓን እዩ። ግን ገለ ገሊኦም ሲ ገለ ከይገበርካዮም ከምዚ ገይሮምኻ ይኸዱ እሞ፣ እንታይ እየ ገይረ ኢልካ ትጭነቕ። ሕጂ፣ ንሕና ሰባት ግደፍዮ እሞ፣ ክርስቶስ ሲ እንድሕር በቲ ኣምላኻዊ ፍቕሪ ክንፋቐር ኮይንና ዘድለ ዘሎ፣ ንሕና ድማ ከምኡ ሰብና ሲ ግብረ መልሲ ከይተጸበና፣ ክገብሩለይ ከይበልና፣ ነቶም ዝገብሩልኩም ዝፈድዩኹም እንተ ደኣ ትገብሩ ኮይንኩም፣ ዋላ ሓንቲ ዝግብሪ ኣይኮነን፣ ዓስቢ የብሉን። ነቶም ክገብሩልኩም ዘይትጽበይዎም ናብኦም ኢና ክንጥምት ዘለና። ሕጂ ንጸላእትኻስ ኣፍቅር ማለት እያ እዚኣ። እቲ ምኽንያት መጽልኢኦም ንዕኦም ጥራይ ዝምልከት። ብንጽህና ተመጺና ድማ ካብ ክርስቶስ ዝነጽህ፣ ዝጸድቕ ዋላ ሓደ የብልናን። እንታይ ዶ ገይርዎም እዩ ንክርስቶስ ክሳብ ሞት ዘብጽሕዎ? ብኸምኡ እኮ እዩ፣ ብሓሶት እኮ እዩ፣ ብጠቐነ እኮ እዩ። ሕጂ ኣባና ግዳ ክንደይ ክሳብ ከምኡ ዝበለ ዓይነት ክመጸናን ክበሃለናን ዘይከኣል። ስለዚ ንመን ኢና እቲ ኣብነት ክንሕዞ ዝግብኣና? ዋ፣ ንክርስቶስ ከምዚኣ ተኢሎሞ፣ ንዓይ ድማ ብኣ እየ። ነቶም ጸላእትኹም ሲ ኣፍቅርዎም፣ ነቶም ዝሓሚኹም፣ ነቶም ብኸምኡ ብዘይ ምኽንያት ዝጸልኡኹም ንዖም ጸልዩሎም። እዚኣ ንኣብነት ንክርስቶስ እንተጌርና ጥራይ ኢና ክንዝክራ ንኽእል። እዚኣ ድማ እታ ዕዳ ፍቕሪ ትኾነና ድማ እዚኣ እያ። እናጸልኡኻ እንከለዉ፣ እናሓመዩኻ እንከለዉ፣ እናጸረፉኻ እንከለዉ፣ ከም ቅዱስ እስጢፋኖስ ዲያቆን ሪኢኹም፣ እናወቕዕዎ ከለዉ፣ ብእምኒ ከለዉ፣ ይቕሬታ ግበረሎም ኢሉ ንኣምላኽ ለሚንዎ። በደሎም ኣይትሕሰበሎም። እዚኣ ካበይ ተማሂርዋ? ካብታ ናይ ጎይታ። ጎይታ ድማ ብኹናት እናወግእዎ እንከለዉ፣ እንታይ ኢሎም ኣብታ መጽሓፍ ጽብቕቲ ገሊጾማ ዘለዉ ሲ፣ እንተ ደኣ እቲ ነገር ምስ ሃደኤ እሞ ተጋጊና ነርና ኢና፣ ይቕረ በሉልና ዝበሃል ኢልካ ናብ ዕርቂ ናብ ፍቕሪ ትመጽእ ተኾይንካስ እንታይ ኢሎም? ሓዊ ምስ ጠፍአ፣ ሓሙኽሽቲ ምስ ተረፈ፣ ሓዊ ከተጥፍእ ኢልካ ማይ ምኽዓው እዩ ማለት እዩ። ክንፋቐር ወይ ፍቕሪ ይቕሬታ ክንገብር ዘለና መዓስ እዩ? ሃልሃል እንዳበለ ከሎ እቲ ጽልኢ እዩ ክንገብሮ ዘለና እዩ። ሕጂ ንሕና ክንሓስቦ ዘለና ከምታ ናይ ክርስቶስ ኢና ክንፋቐር ዘለና። ነቶም ብኸምኡ እውን ረጊጦምና ዝኸዱ ገሊኡ ብዝተፈላለየ ምኽንያት ክኸውን ይኽእል እዩ። ንሕና ጃስቲፋይ እውን ክንገብሮ ንኽእል ኢና። ናይ ዘይምስትውዓል ፀገም ክኸውን ይኽእል፣ ዘይምርኣይ ፀገም ክኸውን ይኽእል። ሰብ ሎሚ ብዓይኑ ይርእየካ፣ ብልቡ ግን ዘይርእየካ ካልእ ብሓሳብ ተዋሒጥሉ ዘሎ እዋን እዩ። ገለ ሓምየት እውን ብዘይ ሓቅነት ዘይብሉ ሓምየት እውን ሰሚዑ ክኸውን ይኽእል እዩ። ሕጂ ናብ ልቡ ክሳብ ዝምለስ ትዕገሶ። እንታይ ዳ ኮንካ ክስቶ ሓወይ፣ እንታይ ዳ ኮንካ ክስቶ ሓፍተይ ትብሎ ከዓ፣ ከተዛርቦ ከዓ ትፍትን፣ ሰላም ትብሎ ንስኻ። ምክንያቱ ኣብታ ህሞት እቲኣ እቲ ሰብ ወይ እታ ሰብ እቲኣ ሰላም የብሎምን። እታ ንዓኻ ዘላትካ ትልግሰሎም እሞ ሽዑ ናብ ሕልንኦም ክምለሱ ክትገብር ክትክእል ኣለካ። ሰላም ተኢልካዮም እታ ሰላም እታ ምሳኻ ጥራሕ እያ ዘላ። እታ ናይ ኣርያም ተረዲአያ እንተኮይነ ኦ ቤቀሽ መሊስኩም ዲኹም? ቃል ህይወት የስምዓልና። ኣብኣ መሊሰያ ዶ? እዋ፣ እንድሕር ከም ተረድአትኒ ሲ ኣምላኻዊ ዝኾነ ፍቕርስ ኣብ ነንሕድሕድና ምርኣይ ከምኣ ተረዲአ። ኤግዛክትሊ፣ ከምታ ብዝሓለፈ ናይ ወንጌል ዮሃንስ እንተዳሪና በታ ኣነ ዘፍቀርኩኹም ፍቕሪ ብኡ ክትፋቐሩ ይደልየኩም ኣለኹ። እታ ክርስቶስ ዘፍቀረና ፍቕሪ እሳ እኮ እያ እታ ምንጭና። ኣብ ናይ ወንጌል ዮሃንስ ምዕራፍ 15 እውን በታ ኣነ ዘፍቀርኩም ብኡ ናይ ሕድሕድኩም ክትፋቐሩ እዚ ትእዛዝ እዩ። ሕጂ ፍቕሪ ምፍቓር ከዓኒ ትእዛዝ እምበር ምርጫ እውን ኣይኮነን። ትእዛዝ እያ። እዚኣ ሓዳሽ ትእዛዝ ኢልና። እታ ሓዳሽ ተብላ ሕጂ ኣብ ግዜ ብሉይ ኪዳን ንፀላእትኹም ክትፀልኡ፣ ንዓይኒ ዘንቆረ ዓይኒ፣ ኢድ ንቆረፀ ኢድ ዝበሃል ንሕነ ምፍዳይ ነይሩ። ኣብዚኣ ግን ንፀላእትኹም ኣፍቅሩ ከምቲ ንሱ ዝገበራ። ንሱ ሲ ፀላእቱ እንከለና ኣፍቂርና፣ ንስኻትኩምና በዛ ፍቕሪ እዚኣ ተፋቐሩ ኢልና። በዛ ኣጋፔ ትብል ዘላ ፍቕሪ። እቲ ካልእ እቲ ኮይኑ ኩሉ ካልኦት እውን ይገብርዎ እዮም። ዘይኣመንቲ እውን ይገብርዎ እዮም እሞ ካብኦም ንስኻትኩም ዝተፈለኹም ትኾንሉ ምክንያት እንታይ እዩ? ንፀላእትኹም ስለ ተፍቅሩ። በየነይቲ? በታ ክርስቶሳዊ ፍቕሪ ስለ ንፋቐር እያ። ስለዚ ኣብ ነንሕድሕድና ድማ እታ ኣጋፔ ዝኾነት ፍቕሪ፣ ክርስቶሳዊ ፍቕሪ እያ ክትህልወና ዝግባእ። ቃለ ህይወት ናይ ኣኘለ በረሽ። ቃለ ህይወት የስምዓልና ኣቦና። እወ፣ ቃለ ህይወት የስምዓልና። ኣስፊሖም መሊሶማ እዮም ኣቦና። ኣብታ ህይወት ሓብትና ዝሓተተታ ንሕና ኣይተረዳኣናን፣ ዘይተረዳኣና በደል ክህልወና ክእል እዩ፣ ዝረሳዕናዮ በደል ክህልወና እውን ይኽእል እዩ። ወይ ከዓኒ ዘይምርድዳእ፣ እዚ ሚስኣንደርስታንድ ዝብልዎ፣ ኣነ ዝበልክዎ እቲ ሓብተይ ዝተረድኦ በይኑ ክኸውን ስለ ዝኽእል፣ ካብቲ ናይ ቃል ጎይታ ኣብ ወንጌል ማቴዎስ ምዕራፍ 20 እቶም ሰራሕተኛታት ብዛዕባ እቲ በዓል ኣታኽልቲ ወይኒ ምስ ኣዕዘምዘሙ፣ ምዕራፍ 20 እንታይ ኢሎም እዮም ዘዕዘምዝሙ? ነዞም ሓንቲ ሰዓት ጥራይ ዝዓየዩ ዳሕሮት፣ ንሕና ድማ ድኻም መዓልትን ዳህርን ዝጾርና ምሳና ኣዳላዲልዎም በሉ። ንሱ ኸኣ መለሰ፣ ንሓደ ካባታቶም በሎ፣ ዓርከይ፣ ኣይዓመጽኩኻን፣ ብሓደ ዲናር ዶ ኣይተሰማማዕናን? እንታይ እዮም ኣቐሚጦማ? ከም ቀደምካ ኣይኮንካን፣ ከም ቀደምኪ ኣይኮንክን እሞ ምናልባት ኣነ ዘይተረዳኣኒ በዲለካ ከይከውን፣ ኣነ ዘይተረዳኣኒ በዲለኪ ከይከውን፣ ኣጉሄኪ ከይከውን፣ ኣቐይመኪ ከይከውን ኢልና ትሕት ኢልና እቲ ምንጪ ናይቲ ጌጋ፣ ናይቲ ዝቕየሞ ዘሎ ክንሪኦ እንድሕር መሰረት ኣድልይዎ ከዓኒ ብንጹህ ልቢ ትሕት ኢልና ኣነ ከምኡ ይተረዳእንን ከምኡ እንተተረዲእክዮ ግን ይቕሬታ ግበረለይ ክንብሎም። እቲ ምንጪ ዝቕየሙሉ ወይ ዝቋየቑሉ ክረግፁና ዝደልዩ ዘለዉ እንድሕር ምንጪ ዘይብሉ ግን በጀካ ብጸሎት ምዝካር ካልእ ዝግበር የለን። ኣቦና ኣስፊሖም እዮም። እታ ካልኣይቲ ኣርያም ሓብትና ክትሓትት ኮላ እንታይ ኢላ ሓቲታታ? ኣጋፔ ማለት ሲ ኣምላኽ ንዓና ዘርእዮ ፍቕሪ ድዩስ ወይስ ንሕና ንኣምላኽ ነርእዮ ፍቕሪ? ከምኣ እያ ነይራ መስለኒ እንተዘይተጋግየ ኣርያም ሓብትና። ኣቦና ኣጠቓሊሎም መሊሶማ እዮም። እታ ምንጪ ኣምላኽ ንዓና ዘርእዮ ፍቕሪ እዩ። ሰለስቲኤን ኣባያ እንተጠቓሊለን ዘለዋ። ኣምላኽ ንዓና ዘርእዮ ፍቕሪ ኣታ ኣጋቤ ተብል። በቲ ኣምላኽ ዘፍቀረና ንኣምላኽ ከነፍቅሮ ከለና ኸ ኣብታ ኣጋቤ ትብል ፍቕሪ ኣብኣ ኣለና ማለት እዩ። በቲ ኣምላኽ ዘፍቀረና ንብጻይና ኾነ ንጸላእትና ከነፍቅር ከ ኣብታ ኣጋቤ ዝብል እየን ዝጥቕለላ እሞ፣ እታ ርእስቲ ናይታ ኣጋቤ ኣምላኽ ንዓና ዘፍቅረና ኮይኑ፣ በቲ ኣምላኽ ዘፍቀረና ጌርና ንኣምላኽ ነፍቅሮ፣ በቲ ኣምላኽ ዘፍቀረና ጌርና ኸኣ ንብጾትና ክሳብ ንጸላእትና ነፍቅር። ጸጋ ንበጽሓሉ ማለት እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ግዜና ይኣክል ኣሎ። ኣቦና ብቀሺ ወልደ ትንሳኤ ማእኸልና ኣለዉ። ቃለ ምዕዳን ገይሮም ብጸሎት ክዓጹልና ነቦና ናብ ቀሺ ወልደ ትንሳኤ ናብዚ ኣውደ ምሕረት ብኽብሪ ይዕድም። ሕራይ፣ እታ ጸሎት ደሓን ክዓጽየ፣ እታ ቃለ ምዕዳን ግን ናበይ ኣቦ ቀሺ ተስፎም ጋቢዘዮም ኣለኹ ብሉና ኣለዉ። ብቀሺ ወልደ ትንሳኤ የቐንየልና። ኣቦና ብቀሺ ወልደ ትንሳኤ፣ እታ ቃለ ምዕዳን ናባኹም እያ ብቀሺ ተስፎም። ድምፅኹም እባ ክንሰምዕ ናባኹም ምሓሸት ነይራ። ፈዳኹምኩም እባ። ደሓን ጋቢዘምኹም ኣለዉ ኣቦና። ሕራይ፣ ደሓን እሞ እቲ ዝተምሃርናዮ ሓያለ ተሸፊነ እያ ዳርጋ እታ ምዕራፍ እሞ፣ ኣብ ሓንቲ ነገር ክርኢ ኣብታ ቀዳማይ ቆሮንጦስ ምዕራፍ 12 ጀሚራ 13 ዘላ ፍቕርሲ ነባሪት ምዃና ካብ ኩለን ውህበታት ብዙሕ ዓይነት ኣሎ እሞ ንኹሉ ጽቡቕ እዩ፣ ግን ካብ እግዚኣብሔር ምዃኑ ፍለጥዎ። ሓደ ምንጩ ንሱ እዩ፣ ንሕና ኣይኮንና፣ ካብ ካልእ ኣይኮነን። ግን ካብ እምነት ካብ ተስፋ ንላዕሊ ፍቕሪ ሕረዩ ኢሉ። ምክንያቱ ፍቕሪ ነባሪት እያ። እዚኣ ቁርብተይ ክንርድኣ ይደሊ። እንታይ ማለት እዩ? እምነት ነቲ ዘይረአ ከም ዝረአ ከም ጭቡጥ ጌርካ ምቕባል ማለት እዩ። ተስፋ ድማ ንሕና መንግስቲ ኣምላኽ መንግስተ ሰማያት ክንወርስ ተስፋ ኣለና ማለት እዩ። እዚ ከዓ ብእምነት ንጽበዮ ነገር ማለት እዩ። ሕጂ እዚአን ድሕሪ ትንሳኤ ሙታን ኣብ ሕቕፊ ኣምላኽ እንተ ደኣ ኣቲና፣ እቲ መንግስተ ሰማያት እንድሕር ወሪስና፣ እታ ዘይትረአ ነበረት ክንሪኣ ኢና። ተጋሂዳ ተወዲኣ ማለት እዩ፣ የዕሪፋ ኣላ። እታ ብተስፋ ንጽበያ ዝነበርና ድማ ጨቢጥናያ። እተን እምነትን ተስፋን ኣብዚ ይውዳእ ኣለዋ። እንታይ እያ ዘይትውዳእ ነባሪት ትኸውን ዘላ ሕጂ? እታ ፍቕሪ ኣምላኽ፣ እታ ፍቕሪ ኣብ ነንሕድሕድና ምስ ኩሎም ቅዱሳን ዘላ፣ እዚአን ኣይውዳእን እየን። እታ ፍቕሪ ኣይትውዳእን እያ ዘላ ሕጂ። ሕጂ ፍቕሪ ነባሪት እያ፣ ዘለኣለም እያ። እሞ ነዛ ፍቕሪ እዚኣ ሕጂ ነዛ ፍቕሪ እዚኣ ስን ኣጸቢቕኩም ጸዓቱ፣ ዝበለጸት እያ፣ እታ ዝዓበየት እያ ክብላ ከሎ ክርስቶስ ስኒ እዚ ዓይነት ትርጉም እዩ ከዓ ዘለዋ፣ ነባሪት እያ። ኩለን ፍጻሜ ክረኽባ እንከለዋ፣ ፍቕሪ ግን ንሓዋር እያ። እቲ ፍቕሪ ምስ ክርስቶስ ዘለና ዝያዳ ገጹ ምስ ረኣና፣ ኣብ ሕቑፉ ምስ ተቐመጥና ድማ ይዓቢ ይጎልሕ እምበር ኣይውዳእን እዩ፣ ኣይንእስን እዩ። እተን ካልኦት ተስፋን እምነትን ግን ኣብኡ ምስ በጻሕና ርኢናዮ። እቲ ዘይረአ ዝነበረ ጭቡጥ ኮይኑ ርኢናዮ። ብተስፋ ንጽበዮ ነበርና፣ ጭቡጥ ኮይኑ ሒዝናዮ ኢልና ምስ ደምደምና ተወዲኡ ክኸውን ይኽእል እዩ። ፍቕሪ ግን ይዓቢ እምበር ኣይውዳእን እዩ። ስለዚ ነዛ ፍቕሪ እዚኣ ጸዓቱ ይብለና። እታ ዝዓበየት እያ። ሕጊ ዘበለ ኩሉ ከዓ ኣብኣ ተጠቕሊሉ ኣሎ ይብል። ምክንያቱ ፍቕርሲ ኣይትብድልን እያ። ናታ እኳ ደኣ ናታስ ኣይትደልን፣ ነቲ ናተይ ትብሎስ ኣይትደልዮን እያ፣ ትገድፎ። እዚ ኩሉ ውህበታት ስለ ተዋሂብዎም ሰብ ቀረንጦስ ናብ ሕማቕ ናብ ትዕቢት ኣድሂብሎም ስለ ዝነበረ እዩ ሃዋርያ ጳውሎስ ነዚ ኩሉ እዚ ካባኻትኩም ኣይኮነን መጀመርያ ክትዕበዩሉ ኣይግባኣኩምን እዩ ነይሩ። ግን እዚ ኩሉ እዚ እናሃለወኩም ፍቕሪ እንተዘይብልኩም ኮይኑ፣ ፍቕሪ ግን ኣብ መንጎኦም ጎዲሉ ስለ ዝነበረ፣ ፍቕሪ እንተዘይብልኩም ኩሉ ብላሽ እዩ፣ ከንቱ እዩ ኢልዎም። ብዝተፈላለየ ቋንቋታት ተተዛረብኩም፣ ትንቢት እንተተነበኹም፣ ሎሚ ከምዚ ንሪኦ ዘለና ዓለምና ናይ ሓሶት ሓቂ እኳ ዘይኮነ ትንቢታት ንንበ ኢና፣ ንቃል ኣምላኽ ንነግር ኢና ኢሎም ነቲ ድኻ ግን ድዕምፅዎን ገንዘብ መእከቢ ዝገብርዎን ዘለዉ፣ እዚ ሓደ ከም መላለዪ እዩ። ፍቕሪ እንተዘይብልካ፣ ሓልዮት እንተዘይብልካ ንኻልኦት ሓሳዊ ምዃንካ፣ ኩሉ ገንዘብካ ሂብካ፣ መባእ ሂብካ፣ ኩሉ ብፍቕሪ እንተዘይተጠሚሩ ድማ ዋላ ስጋይ እውን ንምንዳድ ኣሕሊፈ እውን እንተዝህብ ስኒ ፍቕሪ ካብ ዘይህልወንስ ሓንቲ እኳ ኣይጠቅምን ኢኻ ኢሉ። ምክንያቱ ፍቅሪ ልዕሊ ኩሉ እያ። ፍቅሪ መሪት ነዘን ኩለን ሕግታት እየን። እዛ ፍቅሪ ተልያትካ ነዘን ኩለን ሕግታት ክትገብረን ኣይክፅግመካን እሞ ኣምላኽ ደግፈና ነታ ዝዓበየት ህያብ ክንቋመት ንዓኣ ክንፍፅም ትእዛዛቱ ክንሕሉ ፍቅርና ድማ ክንገልፀሉ ኣምላኽ ይደግፈና። ክብሪ ንኣምላኽ ይኹን። ሰላም ለይቲ። ኣሜን ኣሜን። ኣቦና ኣበይ ቀሺ ተስፎም ቃለ ህይወት የስምዓልና። እቲ ዝተዋህበና ቃለ ምዕዳን ከዓ ኣብ ልብና ሓዲሩ 30ን 60ን 100ን ሰናይ ፍረ ክንፈሪ እግዚኣብሔር ብጸጉኡ ይደግፈና። ኣቦና ኣበይ ቀሺ ወልደ ትንሳኤ ብጸሎት ክትዓጽውልና ናብዚ ዓውደ ምሕረት ብኽብሪ ይዕድም። ሕራይ ኩልኹም ከመይ ኣምሲኹም፣ ከመይ ቀኒኹም? ሰላም እግዚኣብሔር ኣብ ዘዘለኹሞ ንዓኻትኩም ይኹን። ኣቦና ኣቦይ መርጌታ፣ ኣቦና ኣቦይ ቀሺ ተስፎም ቃለ ህይወት የስምዓልና። እቶም ብመዝሙር፣ ብሕቶ፣ ብዝተፈላለየ ነገር ኣብ ኣገልግሎት ሓቢርኩምና ዘምሰኹም ድማ እግዚኣብሔር ዘመን ኣገልግሎትኩም ይባርኽ። ስለ ኩሉ እግዚኣብሔር ምስጋና ይብፅሓዮ። እታ ኣርእስቲ ዓባይ ኣርእስቲ እያ። እታ ኣብ ዓለምና ጠፊኣትላ ዘላ ዓባይ ነገር ድማ ንሳ እያ እሞ ብዘይ ፍቕሪ ድማ ኩሉ ከንቱ እዩ እሞ እግዚኣብሔር መጀመርያ ዝሃበና ህያብ እንታይ እንተ ደኣ ኢልና ፍቕሪ እያ። ተዘይህበና፣ ተዘየፍቅረና ህይወቱ ኣይምኸፈለልናን ነይሩ እሞ ንሕና ድማ ከምቲ ፍቕርስ ትእዛዝ ደኣ እምበር ምርጫ ኣይኮነን ዝብለና፣ ንሕና ድማ ትእዛዝ ምዃኑ ተረዲእና ብፍቕሪ ክንነብር እግዚኣብሔር ይሓግዘና። ኣብ ዝመጽእ ሰሙን ድማ ሓሳብና ንህብ ማለት እዩ። ንጸሎት ሓንሳብ ሓፍ ንበል። ብሩኽ ምሸት ይግበረልና። ስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ምእንቲ ሰላም ጽለ ጸሎት ከም ብሓድሽ ኩሉን ዝሕዝ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ምእንቲ ሰላም ዝሓንትን ልዕሊ ኩሉ ዝኾነት ቅድስት ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ድገልና፣ ኣብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ እቲ እግዚኣብሔር ንምለካ ንማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ኢኻ እሞ ኦ እግዚኣብሔር ኣጥርየና፣ ጸጋኻ እውን ኣፍሰልና። ብጀካኻ እንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰምዕ ንጽውዖን ኣለና። ኣብ ሰማያት ዘለኻ ንስኻ ሰላምካ ኣብ ልዕሊ ነፍሲ ኩልና ኣሕድር። ኣብዚ ዓለምን ዝምንባርና ሰላም ሓሉ። ንኩሎም መራሕትን ሰበ ስልጣንን እውን ብቅዱስ ስምካ ሰላም ሃቦም። ኣብ ዙርያና ዘሎ መኳንንቲ ኣህዛብ ከዓ ምኽሪ ሃብ። ኣብ ምእታውናን ምውጻእናን ዘለዉ ጎረባብትናን ብኩሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኩሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራህ ብሕያውነት ክንርከብን ብክርስቶስ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓን ንዘለኣለም ዓለም ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ነመስግነካ፣ ስለ ዝሃብካና ግዜ ነመስግነካ። ነቲ ዝሃብካና ግዜ ድማ ኣብ ተፈላለየ ቦታ ኮይንና ብቓልካ ክንመሃር ክንመዓድ ነዚ ዕድል ስለ ዝኸፈትካልና ክብርን ምስጋናን ንዓኻ ይኹን። እቲ ንመሃሮ እቲ ንፈልጦ ቃልካ ድማ ኣብ ፍቕሪ ጽኒዑ ንዓኻ ክሳዕ ሞት ንዘፍቀርካኒ ኣምላኽ ኣፍሊጡ መገድኻ ዘትሕዝ ኣሰርካ ዘኸትል ደድሕሬኻ ድማ ዘስዕብ ግበረልና። ቅዱስ እግዚኣብሔር ኣምላኽና ናይ ቃል ዘይኮነ ናይ ግብሪ ናይ ሓቂ ፍቕሪ ክህልወና ድማ ንስኻ ሓግዘና። ምኽንያቱ ፍቕርኻ ምልእቲ ሓቀኛ ጎደሎ ዘይብላ እያ እሞ ንሕና ድማ እግዚኣብሔር ኣምላኽና ነታ ንስኻ ብዘይጎደሎ ዘፍቀርካና ኣብ ነንሓድሕድና ድማ ብፍቕሪ ክንነብር፣ ነንሓድሕድና ተተፋቒርና ኢና ንዓኻ ክንርእየካ እንኽእል እሞ፣ ኣብ ጽልኢ ከለና ንዓኻ ናይ ፍቕሪ ኣምላኽ፣ ኣብ ምስሕሓብ ከለና ንዓኻ ናይ ፍቕሪ ኣምላክ ክንርእየካ ኣይንኽእልን ኢና እሞ፣ ከምቲ ዘፍቀርካና ንዓኻን ኣብ ነንሓድሕድናን ክንፋቐር ድማ እስኻ ሓግዘና። እዚ ዘመን ፍቕሪ ዝጠፍኣሉ፣ ጽልኢ ዝነገሰሉ፣ ፍቕሪ ዝቐምሰለሉ፣ ጽልኢ ድማ ዝጠጥዓሉ ዘመን ኢና እንርኢ ዘለና እሞ፣ እቲ ክጥጥዕ ዝግብኦ፣ እቲ ክስስን ዝግብኦ ፍቕሪ ኣባና ክረአ ንስኻ ሓግዘና። ንጽልኢ ረጊጽና ብመንፈሳዊ ዓወት ክንወጽእ ቅዱስ እግዚኣብሔር ኣምላኽና ንስኻ ተራድኣና። ሰላም ኣውዒልካና ኢኻ ነመስግነካ። ሰላም ድማ ኣሕድረና። ካብ ቅዱስ ጊዮርጊስ ሰማዕት በረኸት ረድኤት ክፈለና። ኩሉ ኩነታትና ድማ እግዚኣብሔር ኣምላኽና እስኻ ለውጠልና። ኣብ ፍቕሪ ተንህሉ ኩነታትና ኣይምኸፍአን ነሩ። እዚ ኩሉ ጽልኢ ዝፈጠሮ እዩ እሞ እግዚኣብሔር ኣምላኽና ናብ ፍቕሪ ከም እንምለስ ግበረና። ከምቲ ክንመሃሮ ዝጸናሕና ፍቕሪ ናታ እውን ኣይትደልን እያ። ጽልኢ ግን ዘይናታ እያ ትደሊ። እሞ ናይ ፍቕሪ ሰባት ግበረና። ናይ ፍቕሪ ሰባት ግበረና። ናይ ፍቕሪ ሰባት ግበረና። ካብ ቅዱስ ጊዮርጊስ ሰማዕት በረኸት ረድኤት ክፈለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ኣፍስቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ዲያቆናት ወአበው ዲያቆናት ጥሩፋን ሣህሉ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ዝክልዋን ሰማያት። እግዚኦ መሐረነ ክርስቶስ ዝበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ጸግወነ አቡየ ቀሲስ በጸሎትከ ቅድስት። ዝሓለፈ ይምሓርኩም፣ ዝመጽእ ከኣ ይሓልኹም፣ ብኣፈ መንፈስ ቅዱስ ካብ ማእሰር ሓጢኣት ይፍታሕኩም። ምእንተ እግዝእትነ ማርያም መሐረነ ክርስቶስ ንበል 12። ምእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ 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 እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን። ስለ ኩሉ እግዚኣብሔር ምስጋና ይብጽሓዮ። ብሩኽ ለይቲ ይግበረልና። ናይ ጽባሕ ሰባት ይግበረና። ኣሜን። ቃለ ህይወት የስምዓልና ኣቦታትና ኩልኹም። ደሓን ሕደሩ። ኣሜን፣ ኣሜን፣ ኣሜን። ሰላም ለይቲ ኩልኹም። ቃለ ህይወት የስምዓልና። Thank you። ጽቡቕ ተማሂርና። እንኳዕ ደሓን መጻእኩም ኣቦይ መረጌታ። ኣሜን፣ ኣሜን። እንኳዕ ሰላም ጸናሕኹም። ብጸሎትኩም ሰላም ወፊርና ሰላም ኣቲና። እንኳዕ ብሰላም ተመለስኩም። ኣሜን፣ ኣሜን። ክብሪ ንኣምላኽ ይኹን። መገሻ ተብዝሑ ኣለኹም ግን ቁርስትል። እዋ፣ ሕጂ ብዙሕ መመልከቻ እዩ ዝመጽእ ዘሎ። ዋላ መኪና ሕድግዎም እዩ ዝበሃል ዘሎ።